سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنا يولومون كم وترو نخل ميديا رينا أقداس النزلهم كم فلطهم زلنا زبلنا يم زيناتات كم ود ما مسوز خي تنتنا حزنا لكم قريبنا لنا سام مودة مسانا كتصون حدما بتحتنا نعدمكم نايلو مارستي أزيو سفيه كهون أبزوبانا زيادة تقرو زلو عبيت هجرات من قصقاسات لو تنا حيلتات نابي قصك خيط كم زغل إذا حج زلو نابي قصك معبل كم زغل إذا دما أبدأ زلنا كم دما نعدنا بخمي كسر ويخل نزبل كركم فتنينا هذا كابو أب بقداي سوماليا أب كرنا فيك كفتر زخل درجة ناب كوينات قصك معبل زخل زبال زلو كناتات كنرينا سوماليا نبعلا أوشتا حدش كوينات قفت يحسبالو أتك فتر يدبال دلو دما سوماليا مس كينيا مس جبت مس تركيا خون كله بتدما كينيا إثيوبيا إذا كتوالو خلايا زبل زربالو نزي بخمي كان جنزوبا نغل انتاي بخمي كسأل ونا يخل نزبل عرسون كرينا لايك مكبار سبورت مكبار نايوت حتيو مجمر ياجن بتنا علم درجة كن جمرينا هذا نجر كرد عنا زلوا دما بزي أقداسي كنتات كجمر لكم كفتني علمنا كم يكم تكاير زلا كابزوري أنا نجمر. Countries in the Middle East are increasingly turning to Asia to fulfill their economic ambitions. At certain time, Western countries were at the forefront, but now India and China, they have came up. Signaling a shift in the region's power dynamics. ما كلاي مبرا كبهال كله بفلاي دما زين أبقى بالجالف ستيتس بهالا جالف كانتريز كبهالا ونزخلا السعودية عباي كابن السعودية كتكون كلا إمارات كويت قطر عمان نابل كل أنت نابت كاب زلوا أنت تغيسكا زين هجرادياتن أزيد بعض زمدنا شركة تمس أمريكا زنبرانين ما بقسنا يتشركنا دما بزوك تنتنالو تخليها مسرة هاوجن نداري نيرو أمريكا نداري سلت جز زنبرت زعبية إندستريا وتهجر كاسل زنبرت بسبعات سوساتات حمساتات أكثر ثمانيات تسعاتون تبلنا الزنا نداري بوتا دما لعلا قد سنة نيروا مخنياتو كم زعج تشاينا نداري بزح سزتك أم هجر سرزخونة أبت بوتات السلام الرقعتن كلوز دلي أمريكا ما بتوانتي إذا بوتازي ملوك وتصرناتو كلوان نفسه كيف هجر كتقوا عصريات دلنيرا ديت عدنا ناي وتهدراوي مدبرات أبو جيرات خير نيرا إذا جاي مزجن أمريكا قد يفاتها وتهدراوي بيز اللواجن ربحانات تغيريو أمريكا نداد تجز هجر يكون تنافزوان زي أبزبنة دونالد ترامب ما زبز حنا نداد شيء هجر على مناخد كوني عمليسا سلازي الشركة أمريكا أبز بوتازي كما يكون أوكي وتهدراوي كده أنا له اسم معه تعليو زين هجراتياتن أتسألنا بيجت أني خدار لوا نتزوبانا دما إيرترا تجبر زلا شركة أنصار تزوبا زي كونسي exact اللي تزوبا زخلو زلو نابو جوز زغناع مخانو كردانا من تاني ليه زارب زلو نغتل انتاي جبر على بزوبازي كابتن ناينو ويح عمتاتنا أمريكا نيروبان شركة زنبرم كما يجيرم نبيه سياقصهم بقلتف سقمتي إلا يكم زلو. China's position in the global economy has really strengthened, and it started looking for partners around the world. Meanwhile, conflict in Gaza and Lebanon has pushed Gulf states away from the Western sphere. If you don't address the Palestinian issue, so abzi za chart the Western sphere. abzin tayin relana China's exports to Middle East, China's imports from Middle East. ስለዚህ نزخون يكون حبرتسب ويون زوباتات بعين قطبا كتريهم كلغا نقدي خاطر زلكا ገንዘብ ካበይና በይ እንቀሳቀሳሎ follow the money ዝብልዎን ካብ ዝተበጊሶም እዮም ንኣብነት ቻይና ምስ ማእከላይ ምብራቅ እንታይ ዓይነት ንግዲ ትገብራላ ኢምፖርት ትገብራላ ካብ 6 ክሳብ 70% ክሩድ ኦይል ነዳድናታ ነዳድ ዝበሃል ካብ ዞባ እዚኣ ትጠልቦ ዘላ ስለዚ ባለሲ ን70 ሰሚታዊት ናይ ቻይና ይብለኩም ያለኹን ናይዚ ዞባዚ ናይዚ ማእከላይ ምብራቅ ዝበሃል ዘሎ ነዳዲ ብፍላይ ክሩድ ኦይል ካብ 6 ክሳብ 70% ናብ ቻይና ይሽየጥ ዘሎ ብኻላ ዘራርባ ምንጭቶቶም ዞም ሃገራት እዚኣቶም ስዑድያ ድዩ ኢማራት ውን to some extent በዓል ቀጠር በዓል ኩዌት ክኾኑ ከሎም ዝዓበየ ምንጭቶቶም ነዳዲ እዩ ከምኡውን ኢራን ወስኽ ቱርኪ ወስኽ ምናልባት ተን ሃብታማት ረዲኮን ተን ሃገራት ዓረባዊ ዘሎ ተን ሃገራት እስላማውያን ሃገራት ኣው ዘለዋ እውን ኣብ ግምት ክትእትለካ ነዳዲ ስለ ዘለዎን ሰንውን ስለዚ ካብዚ ዞባዚ ሱሳ 70 ነዳዲ ናይዚ ዞባዚ ናብ ቻይና እዩ ዝኸይድ ዘሎ ስለዚ ቻይና ምንጭ እቶቶም እያ ምንጭን ገይሮኦም እያ ምንጭ ቁጠባዊ እቶቶም እያ ስለዚ ኣብ ቻይና ዘለዎም ኣጠማምታ ብፍጹም ነቕነቕ ክብል ኣይክእልን እዩ ምክንያቱ ነዳዲዮም ዝገዝኣሎም ዘሎ ነቲ ዝነብርዎ ዘለዎ ላይፍ ስታይል ዝኸፍለሎም ዘሎ መን እዩ ቻይና እዩ ስለዚ ቻይና ዓብ ለቨረጅ ኣለዋ ኣብ ዞባ እዚ ካልእ እንታይ ትገዛላ ናቹራል ጋዝ ነዳዲ ጥራይ 70 ናይ ዞባ ናብ ቻይና ከይዳ ኣሎ ክንብል ከለና ናይቲ ጋዝ ዝበሃል ድማ ናይቲ ጋዝ
10 ክሳብ 15% ከምኡ ድማ ኬሚካልስ ፔትሮኬሚካልስ ድማ እንተይልና ካብ 5 ክሳብ 10 ስለዚ ነቲ ዞባቲ እቲ ልዑል ኣገዳስነት ዘለዎ ሃገር እንተኮይኑ ቻይና እዩ that's why ምስ ቻይና ዘለዎም ዝምድና ልዑል ኣገዳስነት ክህልዎ ኤክስፖርት ቻይና እንታይ ትሰደሎም ኣለ ንዖም ኤሌክትሮኒክስ ኤሌክትሪካል ኢኩዊፕመንትስ ስለዚ ኩሉ እቲ ኤሌክትሮኒክስ ዝጥቀምሉ ናይ ቴክኖሎጂ ናይ ገዛውቶም ሃሩር ስለ ዘለዎ እቲ ናይ ኮንዲሽኒንግ እዩ ገለመለ ኩሉ እቲ ዝበዝሐ ኢኩዊፕመንት ካብ 25 ክሳብ 30 ናብዚ ትሰደ ስለዚ ቻይና ድማ ኣዝዩ ኣገዳሲ ዕዳጋ እዚ ብዙሕ ህዝቢ ዘለዎ ዞባ እውን ስለ ዝኾነ ከምኡ ድማ ማሽነሪ ኢንዱስትሪያል ኢኩዊፕመንት ከምኡ ድማ ናይ ማሽነሪ ኢኩዊፕመንት ቴክስታይልስ ንክዳን ድዩ ገለመለታት ምስ ክዳን ምስ ጨርቂ መርቂ ዝተሓሓዝ ቬሂክልስ ኤን ኣውቶሞቲቭ ኮምፖነንት ስለዚ ቻይና ናብዚ ዞባ ትሰዶ ድማ ኣብ ሓደ ዘተኮረ ዘይኮነ ኣብ ኩሉ ሴክተር ዘተኮረ ምዃኑ ኣብ መንጎኦም ዘሎ ሽርክነት ኢና ንርኢ ዘለና ሽርክነት ድማ ምንጪ ናይቲ እንካን ሃባን እንተለዎ ኮይኑ ባላንስ እንድሕር ኮይኑ እቲ ንግዲ ኩሉ ግዜ ቀፃልነት ናቱ ልዑል እዩ ኣሜሪካ ነዞም ዞባታት እዚኣቶም እንታይ ትህቦም ኣላ እንተሪኢልና ቴክኖሎጂ ክትብል ትኽእሉ ወይ ሓደ ግን ኣሜሪካ ኢንዱስትሪያል ቤዝ ናታ ስለ ዝቐተለቶ ኤሮጳ በሎ ድሓን ናይ ኣሜሪካ ግደፎ ኤሮጳ ኣብዚ ዞባ እዚ እንታይ ትሰድድ ድሕሪ ኢልኩም መብዛሕትኡ ግዜ መኻይን እዩ ምባልና ነርና ምክንያቱ ብዙሕ ፌራሪ ብፍላይ ድማ እዚ ናይ BMW መርሴድስ ጂቫገን ገለመለ በዓል ዱባይ ብዙሕ ኢኻ ትርኢ እዚ ናይ ጀርመን መኻይን ንሓዋሩ እንታይ ክኸውን እዩ we don't know ግን ብሓፈሻ ኣብ ፅልዋ ዘለዎም If you don't address the Palestinian issue, there will always be shortcomings, there will always be resistance. Are we seeing the end of American relevance in the Middle East? ኣብ ልዕሊ ድማ እንታይ ይወስኽ ኣሎ ናይ ጉዳይ ናይ ቃዛ እኳ ኣብ ሃገራት ዓረብ ንሽማዊ ዳ እምበር ብተግባር እኳ ብዙሕ ዝግደስ ኣሎ ከም ዘይኮነ ተደጋጋሚ ርኢና ኢና ግን ኣብ ጉዳይ ናይ ቃዛ እውን ተሪኢና ቻይና ተኺላ ሰላም ከተመፅእ ትፍትን ኣላ ካብ ሓሊፋ ግን ኣፅዋር ትህብ የላን ቀትለት ትፍፅም የላን ስለዚ ወላ እቲ ኢሊት ናይ ዓረብ ናይዘን ሃገራት ዓረብቶም መራሕቲ መርሕነት ዘሎ ኢሊት ምስ ኣሜሪካ ሕግብግብ ኩን ተፈተነ እቲ ተራ ህዝቢ ግን ኣብ ልዕሊ ቻይና ሕማቕ ስእሊ ክህልዎ ይክእልኒ ኣብ ልዕሊ ኣሜሪካ ዓብይ ሕማቕ ስእልን ስምብራትን ከም ዘለዎ ክትክል ኣለካ እቲ ተራ ህዝቢ ናይ ስዑድያ ድዩ ናይ ኢማራት ድዩ ናይ ካልኦት ሃገራት እቲ እስራኤል ኣብ ቃዛ ትፍፅሞ ዘላ ብፍፁም ኣይቅበሎን እዩ እቶም ፖለቲካዊ ኢሊት ንረብሖም ኢሎም ሸለል ይብልዎ ክህልው ክህሉ እዮም እቶም ተራ ህዝቢ ግን ነዚ ነገራት ብቐሊሉ ኣይኮኑ ዝርእዎ ስለዚ እዚ ጉዳይ እንተወሰካ ድማ ናይ ቻይና ረሌቫንስ ኣብቲ ዞባ ልዑል ኣገዳስነት ክህልዋ ከም ዝኽእል ኣብ ምግማቱ ኣየፀግመካን እዩ ሕጂ እተን ኤስያውያን ሃገራት ካ ንራእየን ከመይ I don't see it necessarily as any political competition. I would say it's purely around now a healthy commercial competition. People in the region have suffered for decades, and enough is enough. They deserve. እንታይ ኢና ንርኢ ዘለና ኣብዚ እቲ ሽርክነት ካብ ኣሜሪካን ኤሮጳን ወፅዩ ናብ ኤስያ ገፁ ይኸይድ ኣሎ እዚ ከዓ ዝበዝሐ ፀጋታቶም ክሸጡ ከለዉ ካብኣቶም ዝረኽብዎ ድማ ወላ እውን ኣብዚኣ ፊገርስ ተሪኻ ኩሉ ግዜ እቲ ፊገርስ ኢዝ ኢምፖርታንት ምክንያቱ ዝበለፀ ሓበሬታ ዝባካ ስለ ዝኾነ ንኣብነት ኢምፖርት ቱ ኤክስፖርትስ ብቁፅሪ ተሪኻዮ ቻይና imports from Middle East into 20 and exports to Middle East ቻይና ካብ ማእከላይ ምብራቅ ካብቲ ዞባ ናብ ሃገራ ዘምፅኦቶ ኢምፖርት ተሪኻዮ 130 ቢልዮን ኣሜሪካ ካብቲ ዞባቲ ትወስዶ ዘላ ነገር ግን 34 ቢልዮን እዩ ከምኡ ድማ ኤክስፖርት ቻይና ናብቲ ቦታ ትሰዶ ዘላ ኣሜሪካ ናብቲ ቦታ ትሰዶ ዘላ ቻይና ክንደይ ትሰድድ ኣላ 129 ቢልዮን ዩኤስኤ 48 ቢልዮን ኤክስፖርት ገብራላ ስለዚ ብዓይኒ ቁጠባ ጥራይ ተሪኻዮ ኣሜሪካ ደቂሳ ኣብቲ ዞባ እዚ ብመንፅር ናይ ቻይና ክትሪኦ ከለኻ ብዙሕ ካብቲ ቦታ ትገዝእ ሃገር ተኮይና ቻይና ብዙሕ ናብቲ ቦታ ትሰድድ ተኮይና ድማ ቻይና ናይ ቻይና ቁፅርታት ክልቲኡ ረይዎ 130 129 ስለዚ ባላንስ እውን ኣለዎ እቲ ንግዲ እንካን ሃባን ዘለዎ እዩ ትምንዝዕ ጥራይ ኣይኮነትን ብዙሕ ትገዝእ ትሸይጥ ጥራይ ኣይኮነትን ዘላ ትገዝእ እውን እያ ካብቲ ዞባቲ ስለዚ ብመንፅር ናይ ኣሜሪካ ድማ ሞር ኤክስፖርት ኣለዋ ካብ ኢምፖርት ንላዕሊ ስለዚ ትሬድ ፖዚቲቭ ትሬድ ባላንስ ከም ዘለዋ ንርኢ ኣለና እዚ ድማ እቲ ዝምድናታት ናይ ሃገራት ምስ ቻይና ኣብ መንጎ ቻይናን ራሽያን ናበይ ገፁ ክኸይድ ኣብ መንጎ ቻይናን ኣሜሪካን ናበይ ገፁ ክኸይድ እንድሕር ኢሎም ከዓ ብቐሊሉ ናበይ ገፁ ይኸይድ ከም ዘሎ ንምግማቱ ኣየፀግምን እዩ ብፍላይ ድማ ትሕቲ ቅርፂ ብብዝሒ ኢንቨስት ዝገብራ ሃገራት ስለ ዝኾነ እዚአን ብዙሕ ገዛውቲ ብዙሕ ፅርግያታት ብዙሕ ወደባትን ገለመለን ስለ ዝስራሕ ዘሎ ኣብ ትሕቲ ቅርፂ ቁፅሪ ሓደ ኣብዚ እዋን እዚ ድማ መዳርግቲ ብዘይብሉ መርገፂ ኣካይዳ ቻይና እዩ ናይ ቻይና ኮርፖሬሽንስ ኣብቲ ሃገረን ዝገብርዎ ዘለዋ ትሕቲ ቅርፂ ካብኡ ሰፊሕ ተመክሮ ገይረን ስለ ዘለዋ ዓበይቲ ፕሮጀክታት ኣብ ምግባር ብኣዝዩ ትሑት ዋጋ ክገብራልካ ዝኽእላ ኣብ ዓለም ናይ ቻይና ካምፓኒታት ስለ ዝኾና እቲ ሽርክነት ኣብ መንጎ እዚአን ሃገራት ከምኡ ድማ ህንዲ is also coming as a very important ሓደ ብዙሕ ኤክስፓት ዝኾነ ናይ ህንዲ ኮሚኒቲ ኣሎ ኣብዚአን ሃገራት ዓረብ ኣብ ቀጠር ተበልካ ኣብ ስዑድያ ተበልካ ኣብ ኢማራት ተበልካ ኣዝዮም ብዙሓት ህንዳውያን ከም ዘለዉ ስለዚ ሽርክነት ብኣታቶም ዝመፅእ እውን ስለ ዘለዎም ኣብዚ ቦታ እዚ ህንድን ቻይናን ዓብዪ ኣገዳስነት ናሃለወን ይመፃ ኣለዋ
لعل كل دما كلتين هجرات بزح حزب سلازلون نزين هجرات زياتن كم عدا كتمت وخلون زيادة قداس نزلو إسيا يكون لذي أوروبا كم دما أمريكا ريليفانس ناتو تدلاينت ناتو أبركتو ناتو أقداس ناتو أبز زوبا كميلي ودق كم زلو نمجنزابو زغل لك هنا كايخل لذي إزي حدا كابت مرداتايو إيرترا مس تشاينا كم دما مس راشيا زمدنات قبر لكن بالكلنا بمولو تزوباون تمساسال استراتيجي زلو كابت زوبا استنس علين تخوين كخلك دش غير كقات ما كخليني بلا لنا جن كونسيستنت مست زوبا زخدو زلو أجباب مخاديو لأنه كله بالانسين كدلي كم زغلجن أتنا عبيتنا أمريكا بيزس نبراون انتقونا ناب إسيا جسن شفتي قبرالوا بقص بد ما يزي كمزي بزجم تا زجبر زلوا يكونن of course أمريكا نزنا قراتزي سويلا كترويا ويون حنت خي قبرت كتفتنيا حنت خي قبرت كتركبيا تناتا حيلن مرحنة زبلا كقولو يحسوا له ويون تغكلني أنا تنا أمريكا مثل كردوزي كالي حنت بزيا قرب مرر كتب لكم تخليها جن وين مرر زبالة يعني كنفلتها زلنا كذا اسمها. Always been our proxy force on the ground. They, together with ISIS, have carried out the mission of the United States. We are supporters of Al Qaeda today, where they're bottled up in Idlib province. We wanted to starve and we wanted to freeze to death the people of Syria. We wanted to. أبز وأنا زي أب سوريا زقبر زلوا كنتات بسفيها بكالك زي كم تعلكم يحين فش زلوا بزوح أبز كم تو أي مرة كنا اللغو حفشاجن سوريا بتم قبرش براين حيل تاد بحالو بمنجد إسرائيل منجد أمريكا منجد تركيا زدقفوا نبتي أرس كتما وين حنت عباي كتما عليه بوز بال كتما تغوت أسيرهم كم زلون أب سوريا أزيو حدا جنيا زخانة جعزو يكايت كم زلون أزينا أمريكا دبلومات كم زبلو زلوا دما أمريكا بتتجا من نز قبرش براو حيلي نمسارحنا أجندة كم تتكملوا هجرات عرب دما يريان مالت سلولات يكونون انتي يقبر هلا بتزوبا يريهم رب حدا أسير وهم سلوزلو زواج من قدي جزيك ساب زرق بدا يمسبي زلون بر تكونتات كما يخيات كم زلو طفي وما يكونن أتاكايدا أمريكا كابتناتهم مرقت ويون ربحانات أنت وديلوا كما يجرا كتعنوهم كم تغل نقداف ريوم يم نصدام حسين ريوم يم أب سوريا حجك ساب حجزت زي تودي يري ولو أبتعلد ما يري ولا سلزي أمريكا دليتا نمركاب انت عين السقم تكم توسد حدش هيكون أنا بتزوباتي كما أتوم نجاوس زنبرو كما أتوم بوركن بخالم متشوتن سخيرهم زنبرو كم بعد صدام حسين اليوم للغول ما كم بعد القرافي ما عاد هبت زنبرو أبي يلولومي يلون كم ما ناي تونسيا زنبرو كم لذي ولا ناي جبت زنبرو مباركون أمو داتا توم هجرات عرب كنا من تاي ناب تشاينا خدي دليو ويوناب خدي دليو تفرهم نجرجنا لاتو بالتعمي vulnerable وين استقال هيوتي زلو زغول اللوكسوس معبالة تكنولوجيا قلقلت تريد اللغة أوشت أمجن أوشت حاسير جزء كل يزغول عينتهم سراويتنا توم عزيز تمكره كم زي برتو تمكره زلو يكونن لا يمشوا سراويتيو مع تزوار ده تكنولوجيا قلقلت عتقيز بهالجن باتل حرب ندا يكونن بوج زحية لوي وتمكرنا يكون زلو يكونن كالاي أوشتهم بزز أجمعت على لوي أبزن هجراتيات الذي ولا قاتهم نجاوس عفينهم قال مالح يزوم من طلهم بر أبتوشتي فخمس بالنجارات عليه أمريكا دم نزل بقيرة يتفلتوا لازم بقليل دعمنا السعودية كاب أمريكا زفل لمرجع كتوسط جميرة أبحث يرجزي كما يجرم كابت جيم كوتس وخمس غلي فلتيهم لذي at the end of the day ولا قاب مس China ربحان تلوم كاب China زمركوس كوت طبعا تلوم أكايدهم نابوز تسجع أنتوغني كاب أمريكا بقليل كل يوم الكاز حساب يكونن مخنياته واقع أتي كجات ممزخل بده أزي كبيدين أمريكا نافتو كأس بقاس يوم كله يزغلوا that's why هجي أبريكس كأتوز في التنزلو مسراشة سقعز دليزلو مس China مخنياته زياتهم وتحضروا دقف كبوهم كم زغلوا كابت أمريكا كتفترة تخل نوتيا وشتم منال بعد دقف كتجبرهم تخل تغينوا منال بعد أبتك زيتيهم كله يزغلوا مبر ملو بملو كاب أمريكا هندبت كل يوم الكام حساب زي حسب نجار مخانو مجنزاب يدلي وحفشاجن الله ينسنا علمنا كما يليك آير كم زلو كنرداء سلزلو خيدم سازلو way to cause famine among the Syrian people. There was a campaign of rape. It was an organized campaign of زي أمريكا نزق قبرش براز بالك ساعة كندي كم تتكملون تدلياتك كتفنك لك كان تدليا قبرش برا يقدسهم ولا قلي يقدسهم القاعدة يقدسهم ولا ISIS يقدسهم نخلاتهم يتكملون كم زلو أب سوريا مسأتهم كينهم نت سوريا زبال زهرم زلو سوم مخانهم سلازي قبرش برا كن علق لك بهال كله أجندة سلو زلويو كابز عرس زوجينا الجلوبال كومبيتيشن كردانا من تان نزيا خانس معايا
Military and defense cooperation between China and Russia is continuing to grow, and it's causing a lot of concerns for South Korea. In the latest instance, the Chinese and the Russian militaries carried out the 9th joint strategic air patrol over the Sea of Japan. The South Korea claims that it was forced to scramble the fighter jets as Chinese and Russian warplanes allegedly flew over its air defense zone. China and Russia have claimed that the air patrolling was intended to test and enhance the joint training and እንታይ ንርኢ ኣለና ኣብዚ ኸ ብተደጋጋሚ ዝረአ ዘሎ ተርእዮ እዩ ኣብ መንጎ ራሽያን ቻይናን ዘሎ ቅርበት ወታደራዊ ዓይኒ ዳርጋ መዓልታዊ ንኣሜሪካ ዘገርም ኩነታት ኢና ንርኢ ዘለና እንታይ እዩ ኸ እዚአን ክልቲአን ክወዳደራ ዝግበአን ኣዝየን ሓያላት ወታደራውን ቁጠባውን ጽቡቕ ዝኾነ ፓወር ዘለወን እንታይ ገብራ ኣለዋ ኣንነተን ወይ እውን ትናተን ትዕቢት ገዲፈን ብዝጠበቐ ሽርክነት ኣዝዩ ጥቡቕ ዝኾነ ኣካይዳ ክኸዳ ንርኢ ኣለና እዚ ኻነቲ ዘሎ ኩነታት እዚ ዕጃበይ ተኻይዱ ኣብ ከባቢ ቻይና ናብ ጃፓን ገፁ ዘሎ ኩነታት ክልቲኦም ነፈርቲ ኩናቶም ብሓደ ትሬኒንግ ናይ ኣየር ክገብሩ ብመራኽብ ብመሬት ብኩሉ ትሬኒንግ ክገብሩ ብሓደ ንሪኦም ኣለና ክልተ ሚሊታሪ ጃየንትስ ዝበሃሉ ማለት እዩ ቻይና ኣዝዩ ሰፊሕ ዝኾነ ወታደራዊ ዓቕሚ ዘለዎ ክንብል ከለና ራሽያ ድማ ኣብዚ እዋን እዚ ቁፅሪ ሓደ ሰራዊት ናይ ዓለምና ዘለዋ እያ ትበሃል ዘላ ምክንያቱ ሪል ሞደርን ዋርፌር ዝዋጋእ ዘሎን ኣብኡ እውን ዝዕወ ዘሎ ሰራዊት ስለ ዝኾነ ናይዞም ክልቲኦም ሓይሊ ብሓደ ክጥመር ከሎ ድማ እቲ ወታደራዊ ዓቕሚ ኣትሊስት ኣሜሪካ በይና ብፍጹም ክትገጥማ ይትኽእልን እያ ንሓንቲ ካባተን ከማን ክትገጥማ ይትኽእልን እያ እዩ ዝበሃል ዘሎ ንክልቲኡ ብሓደ ኮምባይንድ እንድሕር ኮይኑ እታ ዕንቁ ኣሜሪካ ክገብርዋ ዝፍትኑ ብኩሉ ድማ ክፅዕርዋ ዘሎም ንሓንቲ ካብኦም ከውድቑ ክእልሎም እንተኽኢሎም ድማ ከም ሓሳቦም ኣብ መንጎኦም ዘሎ ዝምድና ክበትክዎ ክፍትኑ እዮም ኩሉ ዓይነት ድራማ ክህንድስ እዮም ነዚ ክገብር ዝኽእል መርሕነት ግን የብሎምን እቲ ዕላማ እዚ ከዋፅኦም ዝኽእል ይፈልጡ እዮም እቲ ከዋፅኦም ዝኽእል ንዖም ኣብ መንጎ ራሽያን ቻይናን ዘሎ ዝምድና ክበትክዎ ነይርዎም እቲ ዝዓበየ ጌጋ ዝፈፀምዎ እዚ እዩ ጆ ባይደን ኣርሒቑ ክሓስብ ዝኽእል መራሒ ኣይኮነን እዩ ዝበሃል ዶናልድ ትራምፕ ድማ እዮም ሶሪ ካብ ሓይሽን እዩ ምናልባት ቁሩብ ቃዊ ሓይሽ እምበር ዶናልድ ትራምፕ ነዛ ናይ ሎሚ ነዘን 4 ዓመት ከመይ ገይረ የመሓደር እምበር ኣሜሪካ ኣብ 10 ዓመት ኣብ 20 ዓመት ከመይ ክትከውን እያ ኢሉ ንዑ ብስትራቴጂ ሓልዩ ክኸይድ ዝኽእል ሰብ ኣይኮነን ኣብዘን ኣነ ዘለኽዎን 4 ዓመት ኣሜሪካ ከመይ ገይራ ዝበለፀት ሃገር ትኸውን ዝብል እዩ ሌጋሲ ናቱ እዩ ዘገድሶ ስለዚ ናይ ነዊሕ ጠመተ ስለዘየለ ኣብቲ መንጎኦም እቲ ኩነታት ናበይ ገፁ ክኸይድ ከም ዝኽእል ሕጂ እዚ ንነዊሕ ዝጠመተ ፈተነታት ክንርኢ ከለና ካበይ ዝብገስ እዩ ቻይናን ራሽያን ስለምንታይ ከምዚ ይቀራረባ ኣለዋ ካበይ ዝመፅእ እዚ ጥቡቕ ስራሕ ናይዞም ክልቲኦም ሓይልታት ንዝብል ኣርስቲ ኣብዚ ቀረባ እዋን እውን ሓደ ኣስደማሚ ኩነታት ተፈጢሩ ነይሩ እዩ ነዚ ኩነታት ክትርኢ ከለካ ድማ ዘለናዮ መድረክ ክሳዕ ክንደይ በዳሂ ምዃኑ ንምግንዛቡ ኣየፀግመካኒ Our top story tonight on Gravitas is about explosive tensions between Russia and the US in the skies of Europe. On Monday, Russian fighter jets intercepted and challenged American bombers near the Baltic Sea. This could have exploded into something bigger, something far more dangerous. And you know what that would be? In one word, catastrophic. The ground below is already in battle mode with a rapid Russian advance across the Ukraine front and Ukraine's one word, catastrophic. So ኣብ ሰማይ ናይ ክልል ኣየር ናይ በዚ ከባቢ ፊንላንድ ዘሎ ቦታ ማለት እዩ እንታይ ኣጋጢሙ እዮም ዝብሉ ዘለዉ ሓይሊ ባሕሪ ነፈርቲ ኩናት ቦምበርስ ናይ ኣሜሪካን ናይ ራሽያን ጥቃጥቃ ከም ዝተቀራረባ ኣዝየን ጥቃጥቃ ከም ዝተቀራረባ እንታይ ዘርእየካ እዚ ኣብ መንጎተን ሱፐር ፓወር ዘሎ ኮምፒቲሽን ወይ እውን ውድድር ጥር ዝበፅሑ ከም ዘለዎን ንሓድሕዶም ብጣዕሚ ይፈታተኑ ከም ዘለውን መን እንታይ ክገብር ይኽእል መን ናበይ ገፁ ክኸይድ ይኽእል መን እዩ ዓይኑ ሰም ከብል ዝኽእል ዝዓይነቱ ኢና ንርኢ ዘለና ራሽያ ምስ ኣሜሪካ ሓይሊ ኣየር ናቶም ክንደይ ግዜ ከምዚ ኢሎም ተፋጢጦም ኣለዉ ርኢና ኣለና ብተመሳሳሊ ቻይና ነቲ ኣብቲ ከባቢያ ንዘሎ ናይ ጃፓን ይኹን ናይ ኣሜሪካ ብተደጋጋሚ ተፈታትኖ ከም ዘላ እዚ ኸ እንታይ እዩ ካብ ጥቃና ረሓቑ እዮም ዝብልዎም ዘለዉ ቻይና ካብ ጥቃኣ ንኣሜሪካ ረሓቕ ትብላላ ራሽያ ድማ ንኣሜሪካ ካብ ጥቃይ ረሓቕ ትብላላ እዚ እንተደይ ጌርኩም ንሕና ኣዚና ብሓደ ኮይንና ኩሉ ዝከኣል ክንገብር ድልውነት ኣለና እዮም ዝብሉ ዘለዉ ስቴትመንት እዚ ኣሜሪካ ጌረወይ ካብዚ ጥቃና ረሓቑ ኣብዚ ጥቃና ቢዝነስ የብልኩምን እዚ ቦታ እዚ ንሕና ከማኹም ሱፐር ፓወር ኢና ኣብ ጥቃና መፂኹም ቀደም ከምኡ ክብሉ ይክእሉን እዮም ነይሮም this is impossible ቅድሚ 10 ዓመት ብፍላይ ራሽያን ቻይናን ብሓደ እንተዘይሓቢሮም ኣሜሪካ ነንበይኖም ብጣዕሚ ሽግር ክትፈጥረሎም ትኽእል እያ ቀጥታ ከይተዋጋእቶም ከላ በዚ ፕሮክሲ ንሪኦ ዘለና ከም ናይ ዩክሬን ብንኡ ድማ ቪየትናምን ብንኡ ድማ ታይዋን ከምኡ ድማ ፊሊፒን ገለ ተጠቂሞም ብናይ ካልኦት ጌራ ከተዳኽመካ ትኽእል እያ ኣሜሪካ ከምኡ ስትራቴጂ ናታ ቀጥታ ክትዋጋእካ ይደልን እያ ኩሉ ግዜ ካሊእ እያ ትጥቀም ብካልእ መንገዲ ጌራ እያ
ክትዋጋእ ትኽእል ኣይኮነን ንበዓል ራሻ ንበዓል ቻይና ዝኣኸላ ዘይኮነሲ ንኣፍጋኒስታን እውን በይና ክትዋጋእ ኣይደለየትን 30 ዝኾና ኔቶ ዶ ካልኦት ዶ በዓል ተኣኪባ እያ ትመፅእ ኣሜሪካ ኩሉ ግዜ ከም እዩ ንሑቲ ብጥቃና ንዘሎ በይና ክትገጥሞ ኣይደለየትን ሓደ 20 ዝኾነ ሃገራት ሒዛ እያ መፅያ ሑቲ ኣብዛ ጥቃና ንዘሎ ንክትዋጎ በይና ኣይደለየትን ኣሜሪካ በይና ውግእ ክሳዕ ክንደይ ዋጋ ከም ዘኽፍል ትፈልጥ እያ ስለዚ በይና ክትኣትዎ ይትደልኛ እቲ ኩናት ተወሓደ ሰራዊት ናታ ብገንዘብ ይኹን ብካልእ ካልኦት ክሕግዝዋ ክኽእሉ ኣለዎም ነቲ ኩናት ድማ ብወታደራዊ ዓይነት ጥራይ ዘይኮነሲ ነቲ ፀላዮም ብኩሉ ቁጠባን ገለን ክዓፅዎ ክኽእሉ ኣለዎም ንክርመስ ስለዚ እዚ ኣካይዳ እዚ ንነዊሕ ዓመታት ሰሪሕሎም ክሰርሕ ፀኒሑን እዩ ካብ ሕጂ ንድሓር ግን እቶም ፀላእትናቶም እናበዝሑ ረብሓናቶም ድማ እናሓየለ ቁጠባዊ ፅልዋናቶም ድማ እናሓየለ እዚ ኩሉ ኣብ ቅድሚት ከሪአኩም ዝፀናሕኩ ሃገራት ዓረብ እዚ ኩሉ ከምዚ ኢለን ብሓደ ናብ ኤስያ ገፀ እናጠመታ ይኸዳ ኣለዋ ክንብል ከለና እንታይ ዝፈጥር ዘሎ ካብ ኣሜሪካ ንላዕሊ ኣገዳስነት ናቶም በዓል ቻይና እዩ ስለዚ ንቻይና ክንእግደል ኢና ምሳና ኩን እንተኢሎሞም ነዚኦም ሃገራት ዓረብ ቁጠባኦም ክበላሸ እዩ ስለዚ ሕራይ ክብሉ ይክእሉ እዮም ኦፍኮርስ በፍንጮም ተተታሒዞም ድሕሪ ተገዲዶም ሕራይ ክብሉ ኣይክእሉን እዮም ክንብል ኣይንኽእል ኢና ኢንጀነራል ግን ቻይና ኣብ ሰራውር ናቶም ኣትያ ስለ ዘላ ቁጠባ ናቶምን እንጌራ ናቶምን ኣብ ውሽጢ ስለ ዝኣተወ ካብ ቻይና ንክፍለዩ ከም ዘይክእሉ ጌራ ሒዛቶም ዘላ በንፃሩ ዕድል ተተረኺቦም ካብ ኣሜሪካ ንክፍለዩ ፀገም የብሎምን ምክንያቱ እቲ ንግዲ 3-4 ዕፅፊ ናቱ ቻይና ትቦም ድሕር ኣላ ኮይና ሓደ ርብዒ ክትገድፍ ዕሻካ 4 ዕፅፊ እንተኢሎምካ ነቲ ሓደ ርብዒ ክትገድፍ ትኽእል እንተኾነ ንክልቲኡ ክትገድፍ ኣይደልን ኢኻ ንክልቲኦም ባላንስ ገይሮም ክኸድዮም ዝደልዩ ኩሎም እንድሕሪ ናይ ግድን እንታይ ኣይና ኢኻ ትመርፅ بين يخاخد كيد نينا يخاخد جبر زلا كان تيلهم كاجن نايجد نتزوج أميم كريو لذي أمونجو كلتيوم ناب إسيا زت أمتى كنتات كن رخلنا نا أمريكا ريليفانس أب أفريقيا أمريكا بوتا أنا واحد خيدو ناس أبا خيدو عدل يا بلان كن بالكلنا أب إسيا دما زجدة ده كابز ما كلام مبرق مالتي بفلاي أمريكا سلواناتا أوروبا سلواناتهم الناقول اللي خيدالو حجي ناب أفريقيا كذا ما نمسا مجمع رياجن كنا نابزيا كم وترو أبزو وانزين جبر زلنا سكده هنزيا كريكم يمو Look at this. Now let's look at France. It's had another setback, this time in Central Africa. Yesterday it lost its last remaining base in the Sahel region. It has been asked to get out of Chad. Chad is a country in Central Africa. It was once a French colony like a lot of other African nations. Chad became autonomous on 28 November 1958 and it became fully independent 2 years later in 1960. But the Analysis now. I'm joined on set by our French politics editor, Mark Perelman. Mark, first of all, how much of a surprise or not is this announcement? فرنسا لك كما قالوا تغرات أوروبا فرنسا دحرت مجزأتنا أفريقيا أغلي لا يوصلتنا هجرات بيد عزور كسبلومي تجزأن سنها جون تجزأن الله أبزق زحلفة 4-5 عامد جن فرنسا وريد وازلو ود كتاب أفريقيا نبينيهم زبلوه نمود أتا بيز ناتاز نبرة وتدرى بيز ناتاز نبرة كابجاد جرعوا تباهيلو مالو إذا نبي حق زجرم كنتاتيو تبعدنا وص تباهيلو مالو زغانتايو بأوروبا زجاجات ممزلوكو تباوت أجمع ترادي كونس ولا تستراتيجي كاوي أكايدات الواز نبرم كله ناخسر ويخذ خمسلويو زين كابز بوتازن خيتوت كاب نيجر تسويقهم كاب بركينا فاسو تسويقهم كاب مالي تسويقهم كاب سنغال كوت مخانم تنجيرهم كله إذا نهجت تريفاتهم نيران نزيخ أبات يرنا قلخ نجبر لنا نابلو كاب زيادة ما ستيل اللو أبعال غابون اللو قلم لا اللو مي بوتات أيفوري كوست اللو اللو يم ستيل جن كاب زيادة بوتا زيادة ما كوتس يدلين يوم نيران فيلا كاب تسحل ستيتس حد هذا يوصلوا زلو أغلى لا كاب تبوتا نخ الرزو تعزيز اللو مالو زد ما ميديا فرنسا بخمي زاربوت كونتات أكلنا توم سلزنا نبرت نوحت انتنا اللوجن بكل ملك أكل رينا. Which is why Chad chose yesterday, the 28th of November, to break with France again. The government put out this notice. It terminated a defense agreement. The agreement allowed France to deploy troops in Chad. But now Chad has torn it up, which means French troops deployed there will have to leave. There are 1,000 French soldiers deployed here. They will have to start packing up soon. But how did this happen? What led to this? Look at the timing. The French هذا الشيء دخون أو تهدراتنا فرنسا أبزت عد بحالها قرنيرو أرنيفكم نبرتكم أكيبكم جراوتي بحاله لو كل إنسان هجرات ما نهجاد يكونن ولا جاد ون مسجزي خنرينا كل عطوم من أوروبا نفرنسا نخالوت أوروبا نترزو نأمريكا نترزو رشا يمزتو زلوا إذا خان تايم على تيو فلاديمير بوتين كم أوروبا ربحية بلون كم سال ربحية بلون معناته أفريقيا انتهى اللوا سقطاتي دلوا رشا انتهى اللوا قطر حادث بس سقطات اللوا بعالم سلزي رشا سقطات سلزلهم
እትንኩ ክገብርዎ ዝኽእሉ ብቴክኖሎጂ ናቶም ብዜን ሃገራት ኣፍሪካ ክሰርሑ ይኽእሉ ኣፍሪካ ድማ ኣብዚ ንጹር ክኸውን ኣለዎ እንታይ ይብልሎ ንሓደ ውፅኢኻ ንሓደ ምእታው ያ ሽርክነት የድልየካ እዩ ማለት ፀጋታት እዩ ዘለዎን ዘን ሃገራት እምበር ከውፅኦ ይክእላን እየን እዚ ምርጫ እውን የብሎምን ስለምንታይ ነቲ ሓደ ውፅኦም ነቲ ሓደ ይእትዉ ድሕሪ ኢልካ ኦፍኮርስ ኤርትራ እውን እኮ ወርቅናታ ከተውፅኦ ይትኽእል እያ ነይራ ቴክኖሎጂ የድልየካ ከተውፅኦ ትኽእልካ ነዚ ቴክኖሎጂ ካበይ ክዝረኽቦ ትኽእል እዩ እቶም ምዕራባውያን ሃገራት ንዓመታት ኣይመሃርዎምን ኣይሃብዎምን ስለዚ they need to figure out ከመይ ገይሮም ፀጋታቶም ክጥቀሙ ይኽእሉ ስለዚ ካብቲ ኩሉ ዘለካ ምርጫታት ሓደ ክትመርፅ ኣለካ ምስ ተባሃለ መብዛሕትን ዘን ሃገራት ይመርፃ ኣለዋ ራሽያ ይመርፃ ኣለዋ ወይ ቻይና ይመርፃ ኣለዋ ስለዚ እቲ ኩነታት ድማ ኣብ ከምዚ ደረጃ ወዲቑ ኣሎ ኤሮፓ ኮንቲኒስሊ ናይ ጫድ ኣብዚ ለንቀነ ሚኒስትሪ ጉዳያት ወፃኢ ናቶም ናበይ መፂኡ ነይሩ ናብ ጫድ መፂኡ ነይሩ ነዚ ጉዳይ ከዘሓሕሎ ተባሂሉ እዚ ሚኒስትሪ ጉዳያት ወፃኢ ናይ ፈረንሳይ መፂኡ ነይሩ እንታይ ኣጋጢሞ Foreign Minister has just concluded his visit to Chad. He met with Chad's president, Mahmoud Deby. We don't know what they discussed, but right after that meeting, Chad tore up the defense pact. Their foreign minister said, and I'm quoting, France must now also consider that Chad has grown up, matured, and is a sovereign state that is very jealous of its sovereignty. ብሓፈሻ እቲ ሚኒስትሪ ጉዳያት ወፃኢ ምስ መራሒ ናይ ጫድ ተራኺቡ መቸም ከዘሓሕሎ ኢሉ ዝመፀ እዩ ኣብ መወዳእታ ዘውፅኣ መግለፂ ግን ልክዕ ከም ካልኦት ሃገራት ኣፍሪካ ለቢማ ይብላ ኣሎ ማቹሪቲ ማለት በሲላ ብስለትካ እንታይ እዩ ናብ ኣፍሪካ ይበሃል ኣሎ ናፅነትካን ልውላውነትካ ምግዳስ በዚ መልክዕ እዚ ክትሪኦ ከለካ ቅድሚ ኩሎም ኣፍሪካውያን ወይ እውን ቅድሚ ዝበዝሑ ኣፍሪካውያን ዝበሰለት ሃገር መን እያ ኤርትራ እያ ኤርትራ ብልውላውነታ በፍፁም ንእሽተይ ነገር ኮምፕሮማይዝ ክገብር ዘይትኽእል ሃገር ኮይና ኣላ እዚኣቶም ድማ ድሕሪ 60 ዓመት 70 ዓመት ድሕሪ ናፅነቶም ሕጂ ብዛዕባ ልውላውነቶም ንልውላውነቶም ግሂሱ ሰራዊቱ ኣብኡ ክገብር ዝኽእል ከም ድሌት ክንቀሳቐስ ዝኽእል ሓይሊ ኣይንደልን ኢና ክብሉ ጀሚሮም ኣለዉ እዚ ኩነታት እዚ ድማ እዚ ሕጂ ተፈጢሩ ዘሎ ድኽመት ናይ ኤሮፓ ዝፈጠሮ ዳ እምበር ኣብቲ ቀደም ግዜ ከምኡ ገይሮም ኣብ ስልጣን ጠጠው ክብሉ ኣይክእሉን እዮም ነይሮም ኣብዚ እዋን እዚ ግን ኤሮፓ ተዳኺሙ ስለ ዘሎ ልክዕ ድሕሪ ካልኣይ ኩናት ዓለም ሃገራት ኣፍሪካ ስለምንታይ ናፅነተን ረኺበን ኤሮፓ ኣብቲ ካልኣይ ኩናት ዓለም ኣዝያ ስለተዳኸመት ነቲ ኮሎኒ ዝነበረ ንክትዕቅቦ ዓቕሚ ወታደራዊ ይኹን ቁጠባዊ ዓቕሚ ስለሰኣነት እያ ንሃገራት ኣፍሪካ ናፅነተን ክረኽባ ገዲፋተን እምበር ደስ ኢልዋ መሰል ናይ ኣፍሪካውያን ስለተሰምዖም ኣይኮነን ስለዚ ከምቲ ንሶም ዝብሎ ደይኮነስ እቲ ኩንነት ፅዕረት ናይ ኩናት እዩ ኣብ ከምኡ ኣብፅሒዎም ናይ ኤርትራ ጉዳይ እንተሪኢኻ ድማ እንግሊዝ ካብ ኤርትራ ንክወፅእ ዝተገደደ ኣሜሪካ ከውፅዎ ስለ ዝመረፁ እዩ እቲ ኮሎኒ ኣሜሪካ ብመንገዲ ኢትዮጵያ ጌራ ንኤርትራ ክትቋፀራ ስለ ዝደለየት ብሪቲሽ ጠቕሊልኩም ክትወፅኡ ኣለኩም ተባሂሎም ስለዚ ኣገይን ኤርትራ ኣገዳስነት ስለዘይነበራ ወይ እውን ህዝቢ ኤርትራ ሓልዮም ከም ዘይወፁ ኩሉ ነገር በመንገዲ ካልኦት ካብቲ ብቐጥታ ትገዝኦ ዝነበርካ ብኢድ ኣዙር ክንገዝእ ኣለና ዝብል ስትራቴጂ ናይ ኣሜሪካ ስለዝመፀ ሃይለ ስላሴ ኣብ ስልጣን ኣምፂኻ ፌደሬሽን ጌርካ ኤርትራ ከም ድሌቶም ኣሜሪካ ከም ዝጥቀሙላ ንሱ ድማ ተረፈ ምሕደራ ክህልዎ ሽማዊ ምሕደራ ክህልዎ ተባሂሉ ተመቓቒሎም እዮም ገይሮሞ ስለዚ ሕጂ ንሪኦ ዘለና ድማ ተን ሃገራት ካብ መዓልቲ ናብ መዓልቲ ፈረንሳይ ብዛዕባ እዚ ዘይሃገሮም ክዛረቡ ከለዉ ስምዕዎም Not so much of a surprise. Clearly, there were question marks. A few months ago, the Prime Minister Ousmane Sonko had said that, France shouldn't have military bases in Senegal forever. That clearly this is an issue of sovereignty. The president, whom we saw in that report, then came here to Paris. He met with the French president. The French president asked him directly, "Do you still want our military presence?" And the Senegalese president said, "Well, we'll have to think about it." Clearly, they thought about it and they've decided. ብሕፅር ዝበለ ፈረንሳ ካብ ኩለን ሃገራት ኣፍሪካ ዘለዋ ፅልዋ እናሓሰሰ ኣዝዩ እናተዳኸመ ይኸይድ ኣሎ ኣብ ጎረቤትና ኣፍኮርስ ኣብ ጅቡትላ ክሳብ ሕጂ ዝኾነ ናይቲ መንግስቲ ተበግሶታት ኣይራናን ካብ ወፃኢ ግን እቲ ዝነበረ ፅልዋ ብቕፅበት እናጎደለ ይኸይድ ኣሎ ሓንቲ ኣብዚኣ ብዙሕ ሰብ ዘይሰምዓ ዘይፈልጣ ነገር ክነግረኩም ክፍትን እየ እዚያ ጉዳይ እስከዚያ ስምዖ ለንቀነ ኣብ ሶሻል ሚድያ ብብዝሕ ትዘውር ዘላ እያ Golf courses and condos. The Trump organization has relied on its name for decades to sell glitz and glamour. But after years of controversy, President Donald Trump's latest actions leading up to the insurrection at the U.S. Capitol have led banks and brands to pull the plug. To me, it signals ኣብ ብዙሕ ሰብ ዘይፈልጦ ነገር ኣሎ ኣብዚ እዋን እዚ ግን ዝያዳ ዝፀሓፈሉ ዘሎ ኣብዚ ለንቀነ ከማን ክትወፅእ ጀሚራ ዘላ ዶናልድ ትራምፕ ኣብ 2020 ካብ መንግስቲ ካብቲ ፕሬዚደንትነት ምስ ተሰዓረ እሞ እቲ ስዕረት ስለ ዘይተዋሓጠሉ ተቃውሞ ዝገበረ እንታይ ገይሮም መስከ ካብ ኩሉ ባንክታት ዲባንክ ገይሮሞ ፕሬዚደንት ናይ ኣሜሪካ ዝነበረሲ ባንክታት ናይ ኣሜሪካ ብሓደ ኮይኖም ምስቲ መንግስቲ ተመሻጢሮም ፕራይቬት ባንክታት ናቱ ዓፅዮሞ ብፍላይ ዶቸ ባንክ ዝበሃል ናይቲ ቢዝነስ ናቱ ንዓመታት መሻርክቱ ዝነበረ ካብቲ ባንክቲ ከም ዝስጎግ ገይርዎ ማለት እዩ እዚ ናይ ጀርመን ባንኪ እዩ ከምኡ ድማ ካልእ ሲግኔቸር ባንክ ዝበሃል ዝነበረ ውልቃዊ ዝጥቀመሉ ዝነበረ ባንኪ ንሱ እውን ካብቲ ባንኪ ከም ሰጎጎ ዝንገር ሰው ናይ ብሓቂ ዘገርም ኩነታት ኢና ሪና
እዚ جي دونالد ترامب ببزحي أبناي እንታይ ዳ ንብሎ ኣብዚ ናይ ክሪፕቶ ገጹ ገለ ክኸይድ ከሎ ወይ ገለ መለ ካበይ ዝተበገሰ እንድሕሪ ኢልና ካብቲ ቃንዛ ናቱ ዝተበገሰ ነይሩ ቃንዛ ናቱ እንታይ እዩ ካብ ባንኪ ስለ ደውፅዎ ቅድሚ ሕጂ እዞም ባንክታት እዚኣቶም ዝእመኑ ከም ዘይኮኑ that's why ዶናልድ ትራምፕ ኣብዚ ናይ ክሪፕቶ ወርልድ ዝያዳ ቀደም ብጣዕሚ ኣብ ባንክታትን ኣብቲ ናይ ፋይናንሻል ሴክተር ናይ ኣሜሪካን ዝኣምን ነይሩ ድሕሪ 2020 ግን እዚኣ ዘረባ እዚኣ ብዙሕ ኣይትዝረብና ነይራ ለንቀነ ግን ኣብ ሶሻል ሚድያ በብዝሒ ክትወፅእ ጀሚራ ኣላ ምክንያቱ ኩሉ እቲ ስራሕ ናቱ ከም ዝዕፀ ገይሮም ስለ ዝነበሩ ኣብ መወዳእታ እቲ ቃንዛ ናይቲ ባንክታት ብሓደ ኦርጋናይዝድ ኮይኖም ዝገብሩ ከም ዝኽእሉ ጽቡቕ ገይሩ ተረዲዎ ነቲ ባንክታት ነቲ ክለባት ናቱ ነቲ ጎልፍ ክለብ ናቱ ይኹን ፕራይቬት ባንክታት ናቱ ቢዝነሳት ናቱ ኩላቶም ኦርጋናይዝድ ኮይኖም ፈፂሙ ከም ዘይሰርሕ ገይሮም ነይሮም ቂምታ ናይቶም ባንክታትን ናይቲ ፋይናንሻል ሴክተርን ስለ ዝነበረ ድማ እንታይ ገይሩ ነዚ ብፍላይ ነዚ ናይ ኣብዚያ እዚ ዶይቼ ባንክ ዝበሃል ዶናልድ ትራምፕ ኣብ ክሪፕቶ ዝኸዶ ዘሎ ጉዕዞ ካብ ነቲ ክሪፕቶ ስለ ዝተረድኦ ወይ እውን ደቁ ስለ ዝገለፅዎ የስ እዚ ባእታታት ዘሎ ግን እቲ ዝዓበየ ኩነታት ናቱ ካብ ባንኪ ክሰጉኻ ከም ዝኽእሉ ንፕሬዚደንት ናይ ኣሜሪካ ዝነበረ ካብ ሶሻል ሚድያ ክሰግዎ ካብ ባንኪ ክሰግዎ ክኢሎም እዮም ሰበይቱ ድማ ለንቀና ኣብ መፅሓፋ ፅሒፋቶ ወፂኢሎ እቲ መፅሓፍ እንታይ ዝብል ንወዳ ነዚ ቤረን ዝበሃል ወደ 17 ዓመት ከሎ ባንክ ክትከፍተሉ ምስ ደልየት ከልኪሎማ ንዓ ከልኪሎማ ንወዳውን ከልኪሎሞ እንዳ ፕሬዚደንት ዝኣኽሉ ቢልዮነራት ክላስ ኣብ ጸለምቲ ድማ ነዚ ካኒ ዌስት ዝበሃል ሪኢኹሞ ዶ ቼዝ እቲ ጄፒ ሞርጋን ቼዝ ዝበሃል ገንዘብ ካሕስካ ጥፋልና ኢልዎ ስለዚ ዲባንኪንግ ዝበሃል ኮንሰፕት ብብዝሒ ኣብ ዓለም ኣሜሪካ ብድሕሪ መጋረጃ ክድፈቐሉ ፀንሐ እዩ ንእሽተይ ምሶም ተተባሂስካ ካብ ባንክታት ጠቕላላ ይሰጉኻ እዚ ነገር እዚ ድማ ዶናልድ ትራምፕ ብተሪር ክሰርሓሉ ከም ዘለዎ እዩ ዝንገር ዘሎ ብመንፅር ናይ ዝኽንሪ ከለና እቲ ክሪፕቶ ኣብዚ እዋን እዚ ሓደ ካብቲ ቢግስት ሴሊንግ ፖይንት ናቱ ምናልባት ነዚያ ከሪአኩም እየ ንስኻትኩም እውን ግምት ክትወስድሉ ዘለኩም ዘለናዮ መድረኽ ኣዝዩ ፍሉይ መድረኽ ምዃኑ ምርዳእ የድሊ And 2024 around the 125,000 level, then push up to about $200,000 by the end of 2025. Now, everyone's heard the Bitcoin hype story before. And if you've been burned, you have a right to be sour. I mean, it was just 3 years ago that we saw a peak in Bitcoin. ኣብዚ ተወሰነ ነገራት ከሪአኩም ክፍትን እየ ሓደ ብዛዕባ ክሪፕቶ ኣብ ዘለንከነ ብዙሕ ግዜ ሓበሬታ ክበኩም ትሰምዑ ኣለኹም but that's very important ፕሊዝ ተገዲስኩም ክትከታተልዎ ኣለኩም እዚ ኩነታት እዚ ዓለምና ትቕየር ስለ ዘላ እዩ ሓደ ካብኣቶም ራሽያ ኣብ ዝሓለፈ እንታይ ኢልና ነርና ባይቶ ናይ ራሽያ ንቢትኮይን ከም ፕሮፐርቲ ሬጅስተር ትኸውን ተቐባልነት ከም ዝህልዎ ሕጊ እማመ ሕሊፉ ነይሩ ፑቲን ድማ ተቐቢሉ ናብ ሕጊ ኣፅዲቕዎ ኣሎ ስለዚ ቻይናን ከምኡ ድማ ብፍላይ ድማ ራሽያ ብወቅዒ ክሪፕቶ ማይን ክትገብር ዲኻ ከም ንብረት ከም ገዛ ከም ወርቂ ከም ናትካ ትሕዝቶ ኣብ ባላንስ ሺት ናትካ ሪፍሌክት ንክትገብሮ ምክንያቱ ፕሮፐርቲ እንድሕር ተባሂሉ ልክዕ መኪና እንተለካ ኣብቲ ናትካ ስቴትመንት መኪና ኣለኒ ኢኻ ትብል ቢትኮይን እንተለካ ድማ ቢትኮይን ኣለኒ ኢልካ ዲክሌር ክትገብሮ ትኽእል ታክስ ድማ ይትኸፍለሉን ኢኻ እዮም ዝብሉ ዘለዉ ስለዚ እዚ ነገራት እዚ ሌጂቲሜሽን ወይ እውን ሕጋውነት ምልባስ ክሪፕቶ ኣብ ዝለዓለ ደረጃ እዩ ኣብዚ ክዛረብ ፀነ ሰሚዕኩም እንተ ኮይንኩም እንታይ ይብል ፀኒዩ ምናልባት ዘይተረዳእኩም ክህልወኩም ይኽእል እዩ እዚ ሓደ ዓቢ ባንኪ ናይ ዓለምና ዝበሎ እዩ ኣብዚ ስታንዳርድ ቻርተር ዝበሃል እዚ ስታንዳርድ ቻርተር ዝበሃል ሓደ ካብቶም ዝዓበዩ ባንክታት ናይ ዓለምና እዩ ናይ ዓዲ እንግሊዝ ይመስለኒ ናቱ ባንከር እዩ ዝዛረብ ዘሎ ክሪፕቶ እንታይ ክኸውን እዩ ዝብል ዘሎ Bitcoin's going to end 2024 around the 125,000 level, then push up to about $200,000 by the end of 2025. እንታይ ዝብለኩም ዘሎ እዚ ፅቡቅ ጌርኩም ስምዕዎ ናይ ሓደ ዓቢ ባንኪ እዩ ፋይናንሻል ሴክተር ካብቶም ትራዲሽናል ባንኪንግ እዮም እዚኦም ኣብዚ 2024 እነዘን ተሪፋትና ዘላ ወርሒ ማለት እዩ ኣብዚ እዋን እዚ ቢትኮይን 96,000 እንድሕር ኣላ ኮይና 125 ኮይና ክትውድኦ እያ ይብላሉ ልዕሊ 125,000 ኮይና ክትውድኦ እያ ነዛ ዓመት 2024 እዩ 2025 ከ 200,000 ክትበፅሕ ትኽእል እያ እዩ ዝብል ዘሎ እዚኣቶም ከዓ ሱቕ ኢሎም ቦግ ኣቢሎም ተዛረቡ ይኮኑን ባይ ዘ ወይ ቀደም ባንክታት እዮም ዝብል ነይሮም ቢትኮይን ዜሮ ክኸውን እዮም ዝብል ነይሮም እዚ ትርጉም የብሉን ክጠፊ እዩ ኣብዚ ገንዘብኩም ኢንቨስት ኣይትግበሩ እናበሉ ንዓመታት ተዛረቡ ነይሮም ሎሚ ግን ተቐይሩ እቲ ኩነታት ስለምንታይ ክሪፕቶ ተቐባልነት ናቱ በቲ ኣዶፕሽን ናቱ ላዕሊ ስለ ዝኸደ ቢትኮይን ላዕሊ ስለ ዝኸደ ኣብዚ እዋን እዚ ቢትኮይን ዜሮ ክኸይድ እዩ ዝብል ዘረባ ናይ ፅሉላት ጥራይ እዩ እንታይ ዳ ናብ ሚልዮን ዲ ክኸይድ ናብ 200,000 ዲ ክኸይድ ናበይ ክኸይድ እዩ እቲ ሜይንስትሪም ሚድያ ሜይንስትሪም ባንክስ ዝዛረቡ ዘለዉ ስለዚ እዚ ሓበሬታ ዝበኩም ዘለኹ ንስኻትኩም ዘድሊ ስጉምቲ ክትወስዱ እቶም ወሲድኩም ዘለኹም ድማ
ابز حصير غزي ولق زلق زبلو زلو داي كونس انوحكم كطمتو كم زلكم نخردعنا الى يزبكم زلو بتتغاغامي دونالد ترامب اب سلطانو كوف مزبله بت بانكتات بزح سمبرات سلا زلو نتي كريبتو كم حقي كتاتاتون ابيت كم زلو خغبرني بزح دما انفستيجر خم زلون اب تعود دما بيزنساتو كصفحفي حسب سلا زلو اتكونتات نتزلو مليسو كحيلو خمسغل مغنزابي دلي حانت منالبات يو كي زلهم تقدسكم يا سموا. Should assisted dying become legal in the UK? That's what British lawmakers are debating ahead of a vote today. As the debate got underway, demonstrators opposing the idea of assisted dying started gathering outside the Parliament in London. Observers are expecting protests in support of the bill too. The contentious topic has split UK society for years, but recent polls suggest a majority of Britons now favour changing. أبعد إنجليز ما بزعبان تايزر عرب له بدليت كان نفسها نخدقتل كفكرك كخلالو يبللو so assisted نفسها كتقتل تدليقة suicide كم زي assisted suicide bill بقولون هذا سب من بار تسأليو باستفل عليه حكمنا وتجمعات مالتيو تعنا وتجمعات نفسك قتل تدليو دليت تقينو كفكر لك خلالو يبلو أنا زغمت له زلوا سويسرلاند أب عالم تعاون كنا زي حجزي وين قال لك عطوا وحدات نفسها خد قتل تدليخة بحجز فكرك توريست سالوا أكشل سويسرلاند كاب أستراليا ديو كاب يوكي ديو كاب أمريكا نفسهم قتلوا دليو نفس متيوم نفسهم أبزع ديوم زقتلوا قرميز بلكم سويسرلاند جنزب أبزلاتا ولا حنتا يقطفون يوم كبلو خلو كتب له خلوهم ويكبل كله سب حسوت كم زي يكون خطفلت لكم حنت جوك على نقرأ من قدام كل زي بزعبا سويس كذكروا خلوهم نزيا فلتو حنت جوك على أب حدا بلاس ولا علي بانك مالتيو سويس ناي سويس بانك ندحر خوينو يو بي اس دي ولا زغون ناي سويس بانك ناي سويس بانكر ابت بانك دي صراحتنيا ناي بانك ناي سويس بفنيستراك زلل تاريخايو يبلو امريكانكم زبلو سويساو بانكر بفنيسترا ناي بانك زلل تاريخايو لدحريو زلال يبلو سلامتاي اب تحت برقص غنزبكم زلو سلدفلتي زغانتاي فالتيو سويسن غنزبنسي فلاليخا خطريا ما يتخلنيخا سويساويان لاي ناي سويس بانكس اب غنزب زلو اندا شيطان من انتخونه ابت بوتات تكركبو خمس خلو يم زبلوم زي هذا كابتن ستيريوتايبس بلعبا سويسيو حفشا يوكي نزي حجز كاتاتات وخ زاربو خلو سويس قدامي تاتات يمو سب نفسك قتل تدلي ابز عد مع غنزب يخطخفل كاليت جوكو نغرا من قدي اسحاق اي صلاني اب جرمن ون حدثي زوم كامبان اب سويس زغبرس انتايلوم اسكي ناي كريستماس ديسكاونت غيروم نسوات قتل تدلي خاسي 5000 انت نيرسي 4000 كنغبرينا ويك 3000 كنغبرينا مزبل وسي حدث انتاي غيريلوم استقدادي بسي ندتك نفسك قتل لز دلي ديسكاونت خلصي كتقاملي له تمزغبي لهم نفسه قتل ديسكاونت يصبنيري لهم جغلغله سباتي صلاله كم زلو ابت غزيطاناتهم قدم وسي زنبري نغرا من قدي كم توبيك مسحقار استي كونن ግን ኣብ ዩኬ ኣብ ዝዋንዚ ብዛዕባ እዚ ቶፒክ እዚ ኣብ ሰፊሑ ይዝረብ ከም ዘሎን ተቐባልነት ክረክብ ኣይረክብን ግን ምስ ግዜ The bill would allow adults who are terminally ill to get assistance in ending their own life. Advocates of assisted dying have long fought for such a law. DW's Birgit Maas met with some of them. A painless death for those who want it. That's what these campaigners in Bath and the south of England are fighting for. They are supporting a proposed law that enables terminally ill people to be assisted to end their own lives. It's a cause close to Sophie Pandit's heart. When my mother... سنتاي مسلكم نعهم يفكر على لودة تبلو ولا مالتي سبالو أبصفل عليه أبغانزا أبكوما زنبر سبالو بحما كنا تازنبر سبالو كابزا منبار موت زمرز كن سلدي يفكر له أبو كنبر زبللو بنت أرد ما كم من دحر تفقيدو خا نسبات كجديد كمقتال أبز خمام فلايتهم بفلايتهم سنكل النازل لهم سبات أبسكات كم زلهم يوم زاربو مهنياتو جديدهم قاتلوهم سلزغلو. But some people are against changing the law. Disability rights campaigner Phil Friend is afraid that disabled people could be coerced into an assisted death. Society sees disabled people as people who are dependent, as people who are vulnerable. A view that my life isn't as worth living as theirs is. So بحفشة زي أكره قرار سيو ناتكم ريتو كما يخون أنا كا حزب تقبله I think كما ودز دليل بعلو تجمع يبلون حتيات ديوجن هذا سبب كما زنبر تقينو تفقد كالو دليل تكسب زخنة I don't think تجمع زلوا مثلاً جن بحفشة تزلوا زينا هنا ريبورت عن قبل لكم نقول جاب زبانة بزو حرسات نديزلو let's start with this one. የምስራቅ አፍሪካ ነገር መያዣ መጨበጫ ተጥቶታል።
ከዚህ ቀጠና ውስጥ ደግሞ የሶማሊያ ነገር እንደገና ውሎ የጠፋበት ልቃቂት ነው። በሚጎራበተው ጁባላንድ ሞቃዲሾ መንግስት ከአዲስ አበባና ካይሮ ጋር በሚጎራበተው ጁባላንድ ጦርነት ለማካሄድ ዳር እያለ ይገኛል። ደካማው የሐሰን ሼህ መሐሙድ መንግስት እንደ ግብጽ ያሉ መንግስታት ከጀርባም የልብ እየሰጡት እንጂ በራሱ ይህን ውሳኔ ለማሳለፍ ብቁ እንዳልሆነ ይታወቃል። መንግስት ፌደራል ሶማል ዝነበራ ርክብ ከም ዘቋረጸት ሓቢራ ሓንቲ ካብተን ቀንዲ አካል ፌደራላዊ መንግስት ሶማሊያ ዝነበረ ጁባላንድ ምስቲ ማእከላዊ መንግስቲ ዝነበራ ርክብ መቆራጻ ድሕሪ ምግላጻ ሎሚ ሐሙስ ኣብታ ሃገር ፖለቲካዊ ቅልውላው ተጋዲዱሎ። ጁባላንድ ሓንቲ ካብተን 6 ክልላት ሶማሊያ ክትከውን እንከላ ምስ ፌደራል መንግስት ሶማሊያ ዝነበራ ርክብ መቆራጻ ሎሚ ሐሙስ ብወግዓ ኣፍሊጣላ። ጁባላንድ ምስ መንግስቲ ፌደራል ዝነበራ ርክብን ናይ ስራሕ ዝምድናን ሙሉእ ብሙሉእ ብወግዒ ደው ከም ዘበለት ተፍልእ ዝብል መግለፂ ሎሚ ሐሙስ ኣብ ክስሚ ኣብ ዝተኻየደ ኣኼባ ካቢኔ ሚኒስተራት ከም ዝተነበበ እዩ ተገሊጹ ዘሎ። ፑንትላንድ ዝሓለፈ ዓመት ምስ ፌደራላዊ መንግስቲ ሶማሊያ ርክባ ከም ዘቋረጸት ይዝከር። እዚ መቆራጽ ርክብ ዝተገለጸ ኣብ መቃዲሾ ዝርከብ ቤት ፍርዲ መንግስቲ ሶማሊያ ንመራሒ ጁባላንድ ኣሕመድ መሐመድ ኢስላም ኣሕመድ ማደቤ ብክሲ ክሕደት ሃገራዊ ሓበሬታ ንባዕዳዊት ሃገር ብምክፋለን ፀረ ሕገ መንግስቲ ተግባር ፈጺሙ ብምባል ናይ ማእሰር ትእዛዝ ድሕሪ ምሕላፉ ሒደት ሰዓታት እዩ። ጁባላንድ ኣብ መግለጺኣ ስልጣን ብዘይ ኣገባብ ምጥቃም ብዝብል ንፕረዚዳንት ሓሰን ሼክ መሐመድ ብምኽሳስ እቲ ቤት ፍርዲ ገለልተኛ ኣይኮነን ኢላ። እዚ ከምዚ ኢሉ እንከሎ ፌደራላዊ መንግስቲ ሶማል ብርእሰ ምምሕዳር ጁባላንድ ዝተኻየደ ምርጫ ከም ዘይቅበሎ ኣፍሊጡ። እቲ መንግስቲ ንምርጫ ጁባላንድ ዘነፀጎ ሕጋውን ቆቦም መስርሕ ኣይተኸተለን ብምባል እዩ። ኣብቲ ኣብ ሳልሲ ዝተኻየደ ምርጫ ካብ 2012 ኣትሒዙ ኣብ ስልጣን ፀንሐ ኣሕመድ ማዳቦ ኣከታቲሉ ንሳልሳይ ግዜ ተዓዊቱ። ኣኽባሪ ሕጊ ፌደራላዊ መንግስቲ ሶማል ኣንጻር ፕረዚደንት እምበር እንታይ ኢና ንርኢ ዘለና ኣብዚ እዚ ጉዳይ እዚ ኣብ መንጎ ሶማልያ ውሽጣዊ ጉዳይ ናይ ሶማልያ ልክዕ ከምታ ኣብ ጉዳይ ናይ ሱዳን ንሪኦ ዘለና ውሽጣዊ ጉዳይ ናይ ሶማልያ ድማ ነፍሱ ዝኸኣለ ካልእ ሕንፍሽፍሽ ከም ዘለዎ ኢና ንርኢ ዘለና። ኣገይን እዚ ዲሞክራሲ ተባሂሉ ብፍላይ እዚ ፌደራል ስቴትስ ኢሎም ዘቕምዎ ዝነበሩ ልሕሉሕ ስለ ዝኾነ እቲ ህዝቢ ሃገራዊ ስምዒት ስለ ዘይብሉ ብቐሊሉ ንሓትሕዱ ክጣለም ከም ዝኽእል ኣብ ሶማልያ እዚ ብተደጋጋሚ ንሪኦ ዘለና ኢና። እቲ ፑንትላንድ ዝበሃል ሓውሲ ናፅነት ኣለኒ ባህላ እዩ። ሶማሊላንድ ናፅ ሃገር ይበሃል ኣሎ። ጁባላንድ ዝበሃል ኣሎ። እቲ ሶማልያ እቲ መቃዲሾ ከባቢ ኣሎ። ብሓፈሻ እንታይ ኢና ንርኢ ዘለና እዘን ሃገራት እዚኣተን ከም ሃገር ቆይመን ኣለዋ ክንብለን ከለና ብቐሊሉ ክፍንጀራ ዝኽእላ ምዃነን እዚ ዘረባ እዚ ግምጥል ኣቢል ካብ ኢትዮጵያ እንተምፂኻዮ ኢትዮጵያ ትግራይ ዝበሃል ትግራይ ከም ሃገር ኢና ይብላ ኣሎ። ኦሮሞ ከም ሃገር ነፍሱ ይፈልጣ። ኣምሓራ ንናፅነቱ ይቃለስ ኣሎ። እቲ ዓፋር ዝበሃል እቲ ሶማል ዝበሃል ኩላቶም ክትሪኦም ከለኻ ሎሚ ከም ሃገር ኮይኖም ቆይሞም ከለዉ ኣዝዩ ፅኑዕ ዝኾነ ኣቃውማ ዘለዎም ይመስሉኻ። ንእሽተይ ሃውካፍ ተፈጢሩ ግን ንምንታይ ዝለሓለሐ ኩነታት ምዃኑ ፌደራል ሲስተም ጀነራሊ ብጣዕሚ ፅቡቕ እዩ። ፌደራል ሲስተም ብዓይኒ ፖለቲካ ክትሪኦ ከለኻ ፅቡቅ ጌርና ክንርድኦ ዘለና ኣነ ሕጂ ነቲ ፌደራል ሲስተም ከነኣስ ወይ ከቆናፅብ ኢለ ኣይኮንኩን። እቲ ፌደራል ሲስተም ዝበሃል ከም ኮንሰፕት ፅቡቅ ዝኾነ ኣካይዳ ቅርጡ ዝኾነ ኣካይዳ እንድሕር ተጠቂምካሉ ብዙሕ ለውጢ ከምፅእ ዝኽእል እዩ። ኣብዚኣ ንምፀዳን ንፌደራል ሲስተም ክነቅፍ ኢለ ኣይኮንኩን። ኣነ ኣብ ፌደራላዊት ሃገር እየ ዘለኹ። ስዊዘርላንድ ማለት ፌደራል ስቴት እቶም ስቴትስ ቅድሚ 100 ዓመት ንሓትሕዶም ይባልዑ ከም ዝነበሩ ብዙሕ ባእሲ ብዙሕ ቅርሕንቲ ብሃይማኖት ንኣብነት ኣብ መንጎ ካቶሊክን ፕሮቴስታንትን መዓት ሽግራት እዩ ነይርዎም። ነቲ ሃይማኖት ዝበሃል ነቲ ቀቢላ ዝበሃል ነቲ ናይ ቋንቋ ገለመለ ኩሉ ምስ ቀተልዎ እቲ ሕብረተሰብ ምስ ማዕበለ ረብሓታቶም ምስ ሓየለ ኣብዚ እዋን እዚ ኣብ መንጎቶም ስቴትስ ፀገማት ኣሎ እንተተባሃለ ናይ ፖለቲካውን ናይ ረብሓ እንተዘይኮይኑ ኣብ ፀቢብነት ዝተመርኮሰ ኣይኮነን። ፌደራሊዝም ማለት ብዙሕ ውፅኢት ከምፃልካ ዝኽእል እዩ። ንዑ ግን ድርዒ ዝኾነ ንዑ እንታይ እዩ ንቕሓት ትምህርቲ ስልጣነ ክህልወካ ክኽእል ኣለዎ። እንተዘየለ ኣብ ፀቢብነት ዝተመርኮሰ ብፍላይ ድማ ከምዚ ናይ ኢትዮጵያ እንድሕር ኮይኑ ኣብ ብሄር ዝተመርኮሰ ኣብ ከምኡውን ኣብ ቋንቋ ዝተመርኮሰ ዳርጋ ዝፈላለየካ ነጥብታት ኣብነት ተጋሩስ ትግራዋይ መንነት ኣለና ንሕና ከም ሃገር ኢና ስልጣነ ኢና ይብልሎም። ኣምሓሩ ናትና መንነት ኣለና፣ ኦሮሞ ናትና መንነት ኣለና፣ ሶማል ናትና መንነት ኣለና። ከምዚ ዓይነት ኣፈላላይ ዘለካ ህዝቢ እንድሕር ኮንካ ፌደራሊዝም መሊሱ ክፍንጀር ዝኽእል ጥራይ ክኸውን ዝኽእል ስለምንታይ ኣብቲ ናቱ መመቃቐሊ ነጥብታት ዝተመርኮሰ ምምቕቃል ጌርካ ስለ ዘለኻ ኦሮሞ ኣብነት ኣብ ኤርትራ ትሽዓተ ኣውራጃታት ነይሮምና ሰንዒት ኣኮሎ ጉዛይ ገለመለ እናበልካ ትኻልእ ግደፎ ኣብ መንጎ ኣኮሎ ጉዛይን ሓማሴንን ሰራየን ዘሎ ፀገም ንኣብነት ኣብ ዘጌ ቀፃሊ ዘዛረባ ርእሲ እንተሎ ንሱ እዩ።
كل جزء بزعبو كزرب يخاتسمع واي إذا نجرزي أتوم بعداويان قدم كم مسارحي تقوموا سلزنا برو كرحنتن تلاقى بوجيركا جاب كتفتر لهم تخليها إذا بحج أبسلطان زلوا منجسي ويون إذا حج منجسي إرترا بس مثلا حركة في calculations جبران تايو نزي ما قل زخون ويون مفلالين تبقون زخل زنبرة نوع عليها حدش رود ما فكت جبران لك إثيوبياونكم تتكي مامي يا إثيوبياونكم فتينا من فتان دي فتوني يكون سلازي تزوباتات كما تخلوا زوب عن سبا قال كابتي باركاز بالزبال زنبرة ديو عن سبا زبال زنبرة ساحل زبال زنبرة وسيدو قال كابتي دما أبتكلم سمهر كاب زبال زنبرة أبتسمينا وكيف عراتيو قال حواويسهم لكل دما تاب زوباتات اب زوبا سراي حماسين اكلو زي زبا نو اكلو زين حماسين سرايين زبال زنبر بحاده زوبا بمقبار بزي بحاده كنبرو لزغل حدا عينه ربحك كله لزغل حبراوي اتحساسبا كما عبلو لزغل بمبالي يسرهلو طب حدا معلتنا بكاله معلت بقليل كسرح زغلي مالته يكون دي ايديا حساب ግን ጽቡቅ حساب እዩ ترديوني عفل الليات كاستمر كوسي أكيد هذا يكونس نتفل الليات كا كتدفع له تغل حسابنا عايز زبانا شدش زبا كنا بالكلنا حدش ندي حدش كونسبت كتبل تغلي غوا إيرتراو نزبل كسر حلون دعو وين كان مجمر يتسب أبتنا يكلم زنبرات حساس باك نبري بلون حدش تحساس با إيرتراوس لو زخونكو أب زخون زبا كنا برخلي زخا أنتش باركا كنا برخلي أب كالي شمس لو زخوني كلا تحساس با خمس ألكا يغلي زوب عن سباك بهالكل تقدم سنحيت كوينوت رايت حسب زنبركا كينو حليفكا زوب عن سباز بحال كله بتتطلو نابنت اب كباب سمراز لو عدتات لو مغركا ديوم غلز بحالو كاش باركا يم كوينو زوب سبازياتو تاي مالتي زي كابتاز ابتا ناي كباب سمرات رايت حسبو زنبر دي كونس اب كاش باركا وريدوم بسفحت الرشاتات كسرحو خمس غلو مجمريا كتري خلها كم مرقم ويون كم حدا عبي مقصعات غيرهم زو صدوان يرميم أسفيح كافت حسب خلها جن نزبلت عدلات أو خيط كافت سرح كسلطن سفحت الرشاتات ناخد جبرون عدل زفترة الكاف دقيق ود زوبا سلازوخنكا من البات كابت كالك قدامنا تالو يبلون تزوبا اكزاكتلي ابت زوباتات انتهى لو انا يفلتني بغرب زي فلطو خاصو الى بقمت كزار بايكلني بحفشا انتينا نرزلنا هذا تن او رجاتات زين اشتي نيرن ايرتران اشتي كاكن مخانا كبزح تقبر او حدا بيلكا استراتيجيكاو سرحات كسرحالو تخل غيركا تحايزكا تقبر كالغايو زغل نزار بزلنا انتايو اتي زمقاقلكا عقبابات كسع كندي صقم كفترلكا خمزغل انت دي يستوعيل كالو سوماليا حدا امنت اللوم حدا قانق اللوم زغل الشجر دما حجراونت ابتناتهم حبراونت بتبقيس كوينهم اكند مسرح ابت زمقاقلهم زياده سلازتكرو ابز وانزي سومالي لاند بينيك خيديت بلالا زي جوبا لاند دما كابت فدرال منغست كله يبلالو بونت لاند مس منغستي غراچو قطال كم زيناتات يدمصالكم إذا خا نتوم بدك زلو مسارحي زخون أبي أحمد نابنت كم مسارحناتو كنت كملو كم زغنة يزن جرزلو. Now listen to this one. كينيا ون بزعبو تزاري بالله. That the unity that was figured out by our leaders that started with only Zanzibar and Tanganyika then, it must not stop there. And you have an explanation to us why it should not move on and become what it was intended to be. Of consolidating this East Africa into what our forefathers thought about. Between President Museveni, myself, my brother Hassan Sheikh, and the Prime Minister Abiy, we are planning to have a meeting to also reduce the tensions that currently are in the Horn of Africa. Because the security of Somalia, the stability of Somalia, contributes significantly to the stability of our region and the environment for investors and business people and entrepreneurs to thrive. طيب لالو بريزيدنت ويليام روتو امونغو ابناي ناي مبرق افريكا كوميونيتي اخيبا غيرمالو ايست افريكا كوميونيتي زبال اي سي دي غلز بحالالو كوميونيتي ابز حلفه احمد دماني صوماليا كم ابال هاجر استقبلوا ابتو علاناتهم يو بريزيدنت ويليام روتو نا كينيا اب كبابينا سلام لمسفان انا كما بريزيدنت ناي يوغندا يوري موسيفيني بريزيدنت ناي صوماليا حسن شيخ محمد كما دما ناي اثيوبيا برايم مينستر ابي احمد اربعتنا قينا حدا ركب كنقبر نحسب علينا بحد قينا نزي زلو وطري ابت زوبا نمتهددا كنسرحنا يبلالو اي مالتي زي اب تግባረክ ሳቅ እንደይ ክብጽሐዩ we don't know መብዛሕቶም ኢትዮጵያውያን ፕሮፓጋንዳ ኣብዝዋነ ዝግን ታይም ዝጥቀሙ ዘለው ኢትዮጵያን ኬንያን ወታደራዊ ስምምዕ ገይረን ኣለዋ ነቲ ናይ ሶማሊያን ግብፅን ገይሮሞ ዘለው ኣብ ሶማሊያ ሓደ ውግእ ክለዓል ከም ዝኽእል እዮም ዝዘራረቡ ዘለው ምክንያቱ
كل نجاراتهم أبزي من البازا فيديو زي أنت سمعكما قريت ألكم سمعوا أبزي give me a second تا فيديو كبكم كفتني بتدقاقامي دزاربهم زل عرسي أزو كونتات زي نابق على كوينات كخيط كم زخل زتنبهيو ያ አዲሱ ጥምረትም እጅግ አደገኛና የማይቀለበስ እርምጃ ሊወስዱ ነው። የምስራቅ አፍሪካ ጌቶች በአንድነት ተነስተዋል። ምስራቅ አፍሪካን ሲነጻት የነበረው ምዕራባውያንን ሲያስጨንቅና ሽብር ሲነዛ እንዲሁም እጅግ አስከፊ ጥቃቶችን ሲሞክር በነበረው አሸባሪ ላይ ተነስተውበታል። ናይሮቢ ደጋግማ በሽብር ቡድኑ ጥቃት ቆስላለችም። ኢትዮጵያ ላይ ተደጋጋሚ ጥቃት ሲፈጽም ክንዱ ተሰብሮ ተመልሷል። አሁን ደግሞ የምስራቅ አፍሪካ ሀያላን ኢትዮጵያና ኬንያ በአንድነት በመቀናጀት እጅግ አደገኛና የማይቀለበስ እርምጃ ሊወስዱ ተማምለዋል። ሶማሊያና ግብጽ ሴራቸው ገደል ገብቷል። ለመሆኑ ሁለቱ ሀገራት በቀጣይ ምን እርምጃ ሊወስዱ ይችላሉ? ግብጽና ምስራቅ አፍሪካን ሲነጻቱ ነው። እጅግ አደገኛና ሶንታይም ዝብል ዘሎ ኣብዚ መንጎ ኢትዮጵያን ግብጽን ወታደራዊ ኣመንጎ ኢትዮጵያን ኬንያን ወታደራዊ ርክብ ተካይዱ ከም ዝነበረን ብኡ እቲ መሰረት ናይቲ ርክብ ድማ ክልቲኦም ሃገራት ሓደ ኮይኖም ነቲ ኣብ ሶማልያ ዘሎ ፀገም ኢትዮጵያውያን ከም ዝብልዎ እምበር ግብፂ ኬንያ ከም ትብሎ ኣይኮነን ንግብፂ ኣብኡ ኣትያ ሽግር ክትፈጥር ስለትኽእል ሓበራዊ ስጉምቲ ክንወስድ ንኽእል ኢና ዘተንብህ ዘረባ እዮም ዘረቡ ዘለው ብሰፊሑ ብዙሕ ፕሮፓጋንዳ እዮም ዛዕብኡ ዝገብሩ ዘለው እቲ ሕቶ ድማ ካበይ ዝበገስ ተልካ ኢትዮጵያውያን ስጋት ናቶም ግብፂ ኣብቲ ቦታት ትመፅእ ስለ ዘላ እዩ እዚ ኸ እንታይ ዝፈጥር ዘሎ ጉዳይ ናይ ሶማልያ መመሊሱ ናብ ሓሸውየ ክኸይድ ከም ዝኽእልን ናይ መወዳእታ ወርሒ ኸ ስለ ዘለና ካብ መወዳእታ ናይዛ 2024 ናይ ኢትዮጵያ ሰራዊት ካብ ሶማልያ ንክወፅእ ተኣዚዙ ስለ ዘሎ ገለ ነገር ክፍጠር ክኽእል ኣለዎ ኣብቲ ቦታት ንክፀንሑ ኢትዮጵያ ስለዚ ኩሉ ዓይነት ድራማ ንክትፈጥር ድልውነት ከም ዘለዋ ኢና ንርኢ ዘለና ስለምንታይ እንተኢልና ድማ ብዙሕ ረብሓይ ዘለዋ ኣብ ሶማልያ ኢዳ ብምትእትታው ካብቲ ቦታት ድማ ክትወፅእ ኣይትደልን እያ ዘላ ስለዚ ንኸይትወፅእ ዝኾነ ይኹን ኩናት ይኹን ገለ ነገር ክፍጠር ክኽእል ኣሎ ኣብቲ ውሽጣዊ ዳይናሚክስ ናይ ሶማልያ እውን ኢድ ስለ ዘለዎም እዚ ንሪኦ ዘለና ፑንትላንድ ኣብ ዝሓለፈ ካብ ኢትዮጵያ ኣፅዋር ክወስድ ከም ዝፈተነ መንግስቲ ፈደራል ናይ ሶማልያ ከሲሱ ነይሩ ብምቕፃል ድማ ሕጂ እቲ ጁባላንድ ዝበሃል ድማ ካብቲ ፈደራል መንግስቲ እቲ ፈደራል መንግስቲ ዝበሃል ብሓሰን ሼክ መሓሙድ ዝምራሕ ንባዕሉ ብዙሕ ድኽመታት ከም ዘለዎ ብዙሓት ሶማላውያን የእውዮም ዛዕብኡ ሓደ ካብኡ ኤርትራ ስልጢና ዝሃበቶም ሰራዊት ንቁም ነገር ከም ዘይተጠቀመሎምን ከም ትክክለኛ ሰራዊት ናይቲ ሃገር ወታደራዊ ሓይሊ ናይቲ ሃገር ኣብ ምህናፅ ድኻምነታት ከም ዘርኣየ እዮም ዝነግሩ ዘለዉ እንታይ እዩ እዚ ኩሉ ዘርእየና ዘሎ ሕንፍሽፍሽ ኣብቲ ቦታቲ እናዓበየ ይኸይድ ከም ዘሎን ዝርገት ኣብቲ ዞባቲ እናዓበየ ይኸይድ ከም ዘሎን ኣብ መወዳእታ ናበይ ገፁ ክኸይድ ይኽእል ዊ ዶንት ኖው ሓደ ነገር ግን ዋላቶም ናይ ተጋሩ ኤሊት እውን ዝጥቀምሉ ዘለዉ እውን ንዑ ክነግረኩም ንሳቶም ኩሉ ግዜ እቲ ገለገለ ኤሊት ናይ ኢትዮጵያ ነዚ ኩሉ ፀገም ገዲፉ ናብ ኤርትራ እዩ እቲ ኣተኩረናቱ ቢካዝ at the end of the day እታ ኤርትራ ኣብ ኤርትራ ዘሎ ኣጀንዳ ስለ ዝሽየጠሎም ድዩ ስለ ዝረኣየሎም ድዩ ዘይገድስ ኣተኩረናቶም ኣብ ናይ ኤርትራ ጉዳይ ዝያዳ ትርኢ ወላ እውን ምስ ሶማልያ ዘሎ ኩነታት ወላ ምስ ግብፂ ዝግበር ዘሎ ኩነታት ብዙሕ ነገራት እንተለው ፎከስ ናቶም ኣብቲ ባእሲ ግን ኣብ ናይ ኤርትራ ክኸውን ከሎ ዝያዳ ኤነርጂ ከም ዘለዎም ኢና ንርኢ ኣብዚ ሕጂ ስምዕዎም እንታይ ይብሉ ኣለዉ ኤርትራ ዓይኖም ናብ ባዕሎት ኣዘዝቲ ኤርትራ ዓይኖም ናብ 4 ኪሎ ገይሮም ኣለው ድሕሪ ውዕለ ፕሪቶርያ ኣብኣን ምስ ተሸሓኸረ ማሕበራት ህግደፍ ምንቅስቃስ ኣብይ ኣሕመድ ብዝግባእ ክከታተሉ ኣጀንዳ ትግራይን ኢትዮጵያን እውን ዋኒነ ኢሎም ክሕዝቡ እዮም ፀኒሖም ዝምድና ኢትዮጵያን ኤርትራን ከም ቀደሙ የለን እቲ ሕዚ ሓደ ፀገም እውን እቲ ናይ ሕዚ 4 ኪሎ ቆልዓ ዝፈጠሩ ፀገማት ነቲ ኣብ መንጎ ህዝብታት ኢትዮጵያን ኤርትራን ክህሉ ዝግብኡ ዝምድና ክቐትሉ እዩ ዝሰርሕ ዘሎ ዝበለ ምስ ኤርትራ ኤምባሲ ሚድያ ፃኒሒት ዝገብረ ወኪል ኤርትራ ኣብ ደቡብ ሱዳን ኣምባሳደር ዮሃንስ ተክለ ሚካኤል ድሕርታ ዝገብራ ቃለ ምሕተት ድማ ካብታ ቻናል እውን ተላዒላ እያ ማሕበራት ህግደፍ ብተደጋጋሚ ንቀዳማይ ሚኒስትር ኣብይ ኣሕመድ ናይ 4 ኪሎ ቆልዓ ዝብል ቅፅል ስም ክህብሉ ዝስማዕ እንትኸውን ብተደጋጋሚ ኣብ ዝህብዎ ቃለ ምሕተት እውን ኣብ 4 ኪሎ ዘሎ ቆልዓ ከም ዝገይሩ ይገብራሉ ከብሉ እዮም ዝዛረቡ ኣምባሳደር ዮሃንስ እውን ብተመሳሳሊ ድማ ንኣብይ ኣሕመድ እንትገልፀውን ቆልዓ ዝብል ቃል እዩ እንታይ እዩ ሕጂ ነዛ ኣምባሳደር ናይ ኤርትራ ዝበላ ዘረባ ላዕልን ታሕትን እዮም ዘብልዋ ዘሎ ይሄ እሳቶም ከምኡ ኣይብሉን እዮም ብዛዕባ ኤርትራ መዓልታዊ ዝብልዎ ዘረባ እዚ ኣይኮነን ኣብዚ ሓደ ግዜ ብዙሕ ግዜ እቲ ኣብ ኤርትራ ዘሎ መንግስቲ ብጣዕሚ ጥንቃቐ ስለ ዘለዎ እዩ እንታይ ዘጠንቅቕ ኣለካ
sometimes you have to be very frank تزلو كنتات قلعة مخانو بتدقاقامي مشاركته زنبري يخسر الله ስለዚህ I think ናይ ኤርትራ መንግስቲ አካይዳ አዝዩ ጥንቁቅ ምዃኑ አገለገለ እውን ከም ድኽመት ይዝረአ ዘሎ ክንሪኦ ከለና ማለት እዩ ናይ ኢትዮጵያ ኤሊት አመና ጥንቃቐ ስለ ዝወስዱ ዘሎት መንግስቲ ኤርትራ አሽከዓላል ከም ዝዛረቡ ንሳቶም ፖለቲካውያን መራሕቲ አቢን ማዕሉ ደይብር ኣይኮነን ተደልያ ኣብቲ መፅኤ ድሌተይ ክገብር ክእለ ቀይ ባሕሪ ይግባአና እዩ ዶ ሓይለ ኣለና ዶ ሽም ናይ ኤርትራ እናጠቐሰ ዶ ኣይኮነን ዝዛረብ ዘሎ ስለዚ እቲ ኩነ ኦፍ ኮርስ እቲ ዲፕሎማት ናይ ኤርትራ እውን ከምኡ ክበሃል ኣይግባኦን እዩ እቲ ነገራት ኣብ ካልእ መዓዝን ክወስዶ ስለ ዝኽእል ግን በቲ ኮይኑ በቲ እቶም ፕሮፓጋንዳ ዝገብሩ ካብ ውሽጢ ሃገር እየ ዝብለኩም ዘሎ ካብ ውሽጢ ሃገር ዝብልዎ ዘሎ እዚ ዶ ኣይኮነን በኢትዮጵያ ማዕከል ጦርነት የሚካሄድበት አሳማኝ ምክንያት መነሻ ምክንያት አለ። ይሄንን የምታዩት ጂኦፖለቲካውን ከተረዳችሁት ብቻ ነው። ይሄንን የምታውቁት እንደውም ኤርትራ አገር አይደለችም፣ ሽርፍራፊ ናት፣ ፓራሳይት ስቴት ናት፣ ሙሉ አገርም አይደለችም። እንደውም ኤርትራ የዋናው ጦርነት ትራፊ ነች። እቲ ዘረባናቶም ብተደጋጋሚ እዚ እናኾነ ከለዉ እዚኣቶም ኣብ ውሽጢ ሃገር መንግስቲ ዝፈልጦም ምስ መንግስቲ ብቐረባ ዝሰርሑ 10 ግዜ ኤርትራ ሃገር ኣይኮነትን ሙትያ ገለመለገለ ኢሎም ብንዕቀት ክዛረቡ ከለዉ ወላ ሓንቲ ግብረ መልሲ ኣይግበርን እዩ ግን ፎር ሳም ሪዝን ኤርትራዊ ዲፕሎማት ንእሽተይ ዘረባ ዝቆልዓ ነቲ ዞባት እዩ ዘርገሎም ወላ ሓንቲ ካብ ኩንነት ዘይረሓቐ ዘረባ ድማ ኤግዛክትሊ ኣብ ሪያሊቲ ዘሎ ዘረባ ምስ ጎረባብቱ ኣብ ሽግር ዘሎ ኩነታት ንህዝቢ ዝጭፍጭፍ ዘሎ ምዝራቡ ጌጋ ይነበሮን ግን ኦፍ ኮርስ ጥንቃቐ ናይ ዲፕሎማሲ ስለ ዘድሊ ኢሎም ኣልዮም ኮኑ ኩሉ እዮም ንዓይ ብናተይ ትዕዝብቲ ግን ዝእለ ዘረባ ኣይኮነን ነይሩ ኢትስ ጀስት ዘ ትሩት ኤንድ ኣብዚ ደረጃ ተበፂሕሉ ዘሎ ሕሉፍ ሓሊፍዎም ዝብልዎ ዘለዉ እዚ እንድሕሪ ኮይኑ ካብ ኤርትራ ተሪር ግብረ መልሲ ክወሃብ ትክክለኛ ነይሩ ግን ነቲ ኩነታት ናብ ካልእ መዓዝን ከይወስዶ ተባሂሉ ድማ ጥንቃቐ ግበረሎ ባይ ዘ ወይ ፕሬዚደንት ሃገር ኤርትራ ኢንተርቪው ክገብር ስለ ዝኾነ ዝያዳ ኣብኹን ሰሜና በሶስት ቀን አስመራ ልንገባ እንችላለን። ኢትዮጵያ ካላት ቁመና አንጻር በሶስት ቀን አስመራ ትገባለች። አልጠራጠርም በሱ በነገራችን ለአንድ ቀን ጥርጣሬ የለኝም። እዚ ሕጂ ሎሚ ከምዚ ይብል ኣሎ ናብ ኣብ ውሽጢ 3 መዓልቲ 4 መዓልቲ ኤርትራ ክነኣቱ ንኽእል ኢና ይብል ኣሎ ቅድሚ ቁርብ ዝበለ ካስምዖ ወቅቱ ማስታውሰው ነገር ምናልባት ታሪክም ያወጣዋል የምለው ነገር ምንድነው የኢትዮ ኤርትራ ጦርነት ጊዜ አንደኛው ኢትዮጵያ እውነት አሸንፋ ነው ወይ ጦርነቱ የቆመው የሚለው ጥያቄ ሲሪየስ ጥያቄ ነው፣ የታሪክ ጥያቄ ስለሆነ ማለት ነው። ኣብቲ ጊዜ ናይ 98 ዝነበረ ኩናት ስለምንታይ እቲ ኩናት ጠጠው ኢሉ ኢትዮጵያ ስለ ዝሰዓረድ ጠጠው ኢሉ ዝብል ሕቶ አገዳስነት አለው ይብላሉ። ኦኬ ለስለስ እና በወቅቱ የነበረው በተለይ ይሄ ከትግራይ የመጡት ካድሬዎች ይሄ ወረዳ የዞን ካድሬዎች ታውቃለህ፣ ይሄ ስሜታቸው በተለይ ባድመ ላይ የነበራቸው ስሜት ከፍተኛ ነበረ። ጦርነቱ በመቆሙም ቅሬታ አላቸው። ያው ህዋትም ቤዚካሊ የተከፈለው ለሁለት የጦርነቱ መንስኤ ይመስለኛል። ኦልሞስት በተለይ የወጡት ሰዎች ያንን ነው የሚያነሱት እና ክርክሩ በተለይ ከትግራይ የመጡት ካድሬዎች ጦርነቱን ገፍተን መሄድ እንችል ነበር እና የመለስና የመለስ ቡድኖች ናችሁ ጦርነቱ እንዲቆም ያደረጋችሁት የሚል በቡድን የተነሳ በየቡድኑ ውይይት ሲደረግ በጣም አደገኛ ውይይት ነበረ። ከማረሳቸው ውይይቶች አንዱ ይሄ ነበር። እንታይ ዝብል ቶም ኣብ ትግራይ ዝነበሩ ሰራዊት ወይ እውን ኣብቲ ዶብ ናይ ኤርትራ ዝነበሩ ናይ መለስን ጭፍሩውን ጠጠው እንተዘይብሉና ነይሮም ኣብ ኤርትራ ዘሎ መንግስቲ ክንቅይሮ መኻልና ነርና ዝብል ምጉት ብዙሕ ግዜ እዮም ዝጥቀሙሉ ይብል ኣሎ። ኣብዚ ግን እቲ ኩንነት ኮሜዲ ነይሩ ወላ ኣይኮነን ካብ ዘረቡ ስምዕዎ እና በኋላ ያው ይሄ መረጃ ይደርሰዋል። እሱ ግን አጠቃላይ ጉዳይ ነው ውይይቱ ኤርትራ ብቻ አይደለም። አይ 3-4 መጽሐፍ ነበር የነበረው 4 መጽሐፍ የዲሞክራሲ ጥያቄ በኢትዮጵያ አቅም ግንባታ ምናምን የሆነ መጽሐፎች ታስታውሳቸዋለህ? ይሄ እነሱ ነበሩ። ከነሱ ውስጥ አንዱ የኪራይ ሰብሳቢነት ተብሎ ኤርትራ መንግስት እንደ አንድ የኪራይ ሰብሳቢነት እንትን ተነስታ ሞዴል ተነስታ ኢቭን የኢትዮ ኤርትራ ጦርነት የኪራይ ሰብሳቢነት ምሳሌ ነው ተብሎ ነው የቀረበው። አለ በጽሁፍም አለ ባይዘዌ ቴዎሬቲካል ብቻ አይደለም ማወራውና ራሱ የኢትዮ ኤርትራ ጦርነት የተመራበት መንገድ የኪራይ ሰብሳቢነት መንገድ ነው የሚል ነው ለማስጨበጥ የፈለገው አቶ መለስ እና በኋላ ይሄን ነገር መረጃ ደረሰው። በጣም ኦፌንድድ ሆኖ ጦርነቱ የቆመው ስላሸነፍን ሳይሆን በራሱ ጊዜ ተንገራግጮ ነው የቆመው። እቺ ናት ቃሉም የነበረችው።
حجي أبزيا تزربا زلا بزح مصحف تصحيفهم يم زعبا زارس زي كساب حجونا بسوشيال ميديا بوست قبل كله كل زي إثيوبيان كم يمزولوني أب 98 كساب 2000 زنبرة كوينات مرحتنا هو حت أنت زيد حنو خبنا يروم حجركم أي محلوتن زبل زربا حققن ملس زي زربا مسحته أنتي لنيرو أبزمو تنجراجو ነው የቆመው ተንገራግጮ የቆመው ደግሞ በሶስቱም ግንባሮች የነበሩት ጀነራሎች ሶስት ግንባር ነበር ታስታውስ ከሆነ የባድመ የዛላምበሳና የቡሬ ግንባር በሶስቱም ግንባር የነበሩ ጀነራሎች በተናጠል አናገርናቸው በተናጠል ስናናግራቸው ለምሳሌ የባድመው ጀነራል ያለን ነገር በእኛ በኩል መግባት አይቻልም የምትችሉ ከሆነ በቡሬና በዛላምበሳ ግቡ አለን زغانتاي زياتا جبتي صبق يركم ذكروا لو مزبلو زلون تمال زبلو زنبرن فلالينا مفلاتيو افت غزيتي سلسته ግንባራት ይነሩ ኢትዮጵያ ኤርትራ ተፈትነው ለዝነበረት ግንባር ናይ ባድመ ነሩ ግንባር ናይ ዛላምበሳ ነሩ ግንባር ናይ ቡሬ ድማ ነሩ ቡሬ አሰ ማለት ሰለስቱ ዝነበሩ ብፍሉይ ቶም ጀነራላት ንዑ ዝመርሑ ዝነበሩ ንበይኖም ሳተትናዮም በቲ ዘለኹም ግንባር መስመራክ ተአቱ ትخلودو ንኤርትራ ተፍርስዋ ትخلودو ምስተባህሉ ሰለስቲዮም አምነ ንበይኖም እዮም እትናይ ባድመ ዘሎ እንታይ ይልበልሱ ኖ በዛይ ከአልኒዩ ምናልባት ብናይ ዛላምበሳ ክትፍትኑ ትخلو ይኹም ኢልዎ እትናይ ዛላምበሳ ድማ ኖ በዚ ከአልኒ ወይ በትናይ ቡሬ ወይ ብናይ ባድመ ፈትን ኢልዎ እትናይ ቡሬ ድማ ብናይ ዛላምበሳ ወይ ብናይ ባድመ ተደኩኝ በዛ አነ ዘለኹ አይክልኒ በኋላ ዘራርባ ሰለስቲዮም ግንባራት ድመርሑ ዝነበሩ ሓለፍቲ በትንሶም ዝመርሕዎ ዘሎ ግንባር ፈልከት ኢሎም ንውሽጢ ከአቱ ከም ዘይክሉ ተረዲዎም ነይሩ ማለት እዩ እዚ ኻንታዩ ተሳዒሮም عقم سلا زي نبرم يوم تطويلهم كنات بنصارو كمان ساعات كم زبلوه إيرترا كتتقع تخلني رب فلا يتناي حسب من صبرته يتناي حسب فتنا مسفشلته ناي مودة حيلهم أو تنكي قوم سلا زي نبرو إيرترا أنت تقبرني را كتهجم ويكتحرم مخالتني رايز بهالجن كلا رستي ست صفحات ناي تمريت لوجستيكا وحطوناتو كهل نجرنا عالم لقاو كنا تتعب جنب تيتيقا قال لي لا يمخونا جنب حفشة تكوينات تطوزبله أزون تاريخ سنة كوننا من تعال مالتيو تكوينات تطوزبله ኢትዮጵያ ናይ መወዳት ዓቅማ ስለ ዝወደት ኪኑ ክትገብር ስለ ዘይከኣለትዩ እዚኣ ትራክተር ድዋ ክትከለለኩም ካብ ኣፎም ኢና ድማ ካብ ኤርትራ ጀነራላት ኣይኮነ ዝመዘለ ካብ ኣፎም ንኤርትራ ዘይፈቱ ሰባት ዝዛርቦ ዘለው የቡሬውን ስናናገረው ደግሞ በቡሬ በኩል መግባት አይቻልም የሚቻለው በሁለቱ ጋር ነው ስለዚህ በተናጠል ጀነራሎቹ መረጃ ስጡ ሲባሉ በራሳቸው በኩል እንደማይቻል በሌላው በኩል እንዲሞከር ነው አስመራ እንደምንገባ تمالي أي كان يزبل زنبرة لومي أوشت صوم ممكن عطون خلينا يبلع له تزبز حسراويت نعطهم أب سمين زنبرة تبتاتينو لا بزنبرة أوشتي كل تسلست عمل زهانوس وسراويت حيزو بو جيروس نسمرا أوشت صوم ممكن عطون خليه يبلع له ده سيم سبيزي هذي أتيناتهم كنا تاتبو جير كامر دا لولا قد سنة كم زلوا كن ريت كلا لنا كعب زي في اللدمة تات العالم نايتي كابيتو بياز متصدم تاريخ أو سنة درايو عندهم مليشيا كم زلات بولو مليشيا بولو لك عتاب بولو من مليشيا من دخوسن معرين لمجا وقتها يقول تعرف إنه بركم تلمطون إحنا برقصنا بتخصي قال مسينا أنت النبر تسرعن كله زي أنا نتفهم يرنا قداموت رأيت إحنا هنا بكل من قدتات نوجد ويناي تخص دليت أنت تنبر أبزي أقول له مودعنا قديم التوكوسة أبزي بوتاون تري الله خالدنا أبزي له في وتدرى استراتيجية طريق الله رأي أخوي زدت كدمي يعني تسعن شو من تمكينات من جمارو كشما ركبنا خو جبريل لهم زمات وتدراتنا إيرتران إثيوبيان يوم نيرهم كساك نديت أكم زت على موام تتلمتسي كاب جزيرة تدقاق مزخيد مخانيو أبت أليمونة منقستي قال ملا نبلو زلنا كاب تحت واي كساب على واي نخط المدل ونات كم زلهم زازان تازيا سمعوا تعميات عزنا بريخي أبزيا كل مودون يعني بزغنا دنا يكون قربنا ببحرين برا نجي مو هنراد أتوقع الناس معقولنا بنا رئيس خو مبان من أبزيا سم من أبزيا هنا تخفتيا أباي نير ساتهم كأبزيا نير أبزيا بوتاجات سكيا نير هجي برقت أبزيا أخوي نزار نير أنا بزاق وقول نزيا نير بزاق وقول نزيا بريون مساينيرو بتاع حنتني أبال جانتا هو ينسو مرح جانتا ناس مرح جانتا كابيتاني سخام سيالله قد وقت خلي حتى الدولة
موبولو سراويتكم كي تنقاسقسوا يبلو ساتو حراي اي ننقاسقسنا سخم كا كي تنقاسقسوا حراي تبعي ግን ሙሉ ሙሉ ነዚህ ቦታ እዚህ አይራይ ነው ጸልማቲው ያሪ ተቀንጠናለው ይጸላም كم هن بحال نحنا قرين تايب لنا مو أي تنقص بلو كن راه داينا كرهنا لنا كن راه داينا حفشاو نايت مال نقول على نتاي أقاتيمو كمنيو بلا خنزر عربينا بحال مالتي كم دا بلا ساتهم نحنا من قصاص قارتنا لنا شو بزلنا ولا بوتان يشتكي تغيرينا تبعي قري تراي ناب وتدخل مرسي وشو زراربو كم زخم زول لو موت تنقاسقاسو حركه تنقاسقاسو كم هنقبر كلنا صوم بزي امسر عمته بلق سعو كندزيهم قال كا اي تقومتهم حتى ساعات يا دحري ممكن تقومتهم حتى ساعات يا غنا تقومتهم يا لك عساتهم حجينا زبوتازي يخبو مسكوبو بوا وتقول ابدي عاد لك على لو زراربو مالو سلامنا ندلوني لو منايم نحنا هو سلامنا ندلنيرنا حرايلو تحملي دلو تقول شو ناتو سلامنا هنقبر نراد ادبلك هذا النسب كهر مكال كونات تبيني خا لونتنا من مهناون تفايتنا لنا بساعتي مترات تركيا مهنا فايتنا مالنا وتحديات يرتا مهنا فايتو من لو قال ما شفت على قال لك تطرطرو ነገር አይነበረ ሙሶ ተዳሲ ኢትዮጵያ እዩ ምርዳ ከም ተጥፋይና ተጉዳይ ተባሂሉ ዘረባ ጅምሩ ከብሉ ነዓ ገለና ተባሃሉ ኣብዚኣ ነበረናቶም ሓደ ጠርናፊ ከላ ቦሎም እንደም ልሻ كم زلات بولو من الشارع زغلو حجي تمجمرا نراد بحال الله سقاب نخبب يكو مستخببنا كل نغراتهم مسرقا قوصو وتقولت انا بستغنجي مسلز نبره بولو من دو لي من الشارع حجي بولو لك عتاب بولو من الشارع دخوسن معرين دي مصا وقتها نقول تعرف كل سوا يعني هم بوتانا نبرنا هنقاصاص عدل اي نبرنا اي تنقاصاصو مسله تبعها سو رايوت يا طلالام كسع كندي كم زخونه زغمان كم زي دوكيمنتد كنسمع غلغا دم كايز هول حكاغن يا ريز وريز نغرات كم تزبي صبغيرو استخاخيلو كفلت كخلالو ناي بحكي حزينا نزيام سمعكوا بملتا كالك زرق حلكم كفتني ابزياغن مورال كاكيتنكف ابز سمعوا دحرتا زنوحه جماجم ابقيه بحريز قلاصم ኤርትራ ኣብ ቀይሕ ባሕሪም بإنجنير جناي قبر قرقش قيح بحري كاب زداو باشمونت هاجرات دحرتا زنوحه جماجم أب قيح بحري زلوا سعود عرب كالإيتي اتسرع هاجرنا إرترا كامل أفريقيا دما بأتوننون وحد جماجم بحري شاد شيء تتسرع إرترا ناب أفدق بابي المندب أبتي كاب 30 كيلومتر زي حلفت أبي مسمر تجوز جزام هاللوا زيادة استراتيجية أقدس النزل لو بوتا حزة تركب بس من صر كران كله تران سلوان إرترا أب قيح بحري كينيو معقب سلام من رقعة حليفو قرب درعي وتهدرا وحيل بموسع زرق حق على مالت باور بروجيكشن بمقبر حيل ميزان علم كتنقى نغلو ادخال عدل أب إداز اللوه هجرة أبز أوان زي إرترا أب قسقاس لمعتنبر زي كم تأوان كالسينات سنت بدرجة عبيت حيلتات علم كفتح التدليو والقوي بوليتيكا وحتو دارقا يبلان كبهال زكا اليوم تزي كونه إرترا حتون هاللوا عالم تزي سمعتا إرترا أبزا كساد نايبابي المندب عريدة زوخونة فوليات صور كمان أيليانيو فتان جالبان دوشكان عربجن جيرا نعلم ملوء بقرر حنيقة فانت أركتبلات خيليا نايزا أبنت قجل هاوتي نايمن نعلم كميسن كركلا بلوما نرئم لنا 900 مع علم نقدي ببحر زكايد كوينو كابز دما اتعسر تحمشت ميتاويت بتي زحت مسمر ناي اسيا اوروبا من قد مترب سوات مالت سويس كانالا بيلو زحلفيو ابقيه بحري بزلو كنتا سجين نز مسمر نمتكا مراخب بصنفي صبو تسفا كيب اوف جود هوب دوب افريكا تطوين خدا كجددان كلوا كم صعبينو واغاتات نبرت مصعاني مسناي زحلفه ورح تحساس كنطاطرن كلو كابتي بمسمر سوات كانال زحلف زنبره كسب حمشت عصفيك خبرن كلو ناب اوروبا زاتوس تصعنه طره نغرات اب غيزيو سلازي بصحه بزحات افريتي تكالات نغيزيو سراح دو كبلا تجديدن علوام كابستوكولم ناب اسمرا اب وشتي حدا ورحي زبصح زنبره برميل كمان حجي ناب 3 ورحي مالت كاب عبيت مراخب دحر بناشو غيركاي تخفافيلو زبصح زلم
እዞም ዕሹግ ኣስቤዛ ፓስታ ናብ ኣስመራ ሰዲድና ከይበፅሐ ደንጊልና ኢልኩም ተማሩሬ ምዝኾነ ፀሓቂ ብመትረብ ፓናማ ካናል ዝሓልፍ መራኸቡን ዳርጋ ብ400 ከም ዝጎደለ ይነገር እዚ ኣብ መትረብ ፓናማ ዝተፈጥረ ጽልዋ ኩናት ዩክሬን ዝፈጠሮ ምዝንባ ኣብ ንግዲ ነዳድን እኽልን ከምውን ደርቂ ዝፈጠሮ ኣብቲ መትረብ ዘጋጠመ ዋሕዲ ማያት ተወሲኽዎ ክኸውን ይኽእል እዩ ብሓፈሻ ግና ዓለምና ባሕራዊ ንግዲ ምትንካፉ ኣብ ናይ ምፍራይ ሰንሰለት ቀረብን ፕሮዳክሽን ኤንድ ሰፕላይ ቼን ከብለጠቕን ብምፍጣር ኣብ ግዙፍ ቁጠባ ማክሮ ኢኮኖሚ ጽልዋ ፈጢሩ ምህላው بحفشة زي نقفة بريس زجبرة فيديو أنا بحكي فلوس الراحتيا أنا بحكي حيل بحر يرترا تنصبارق بقعتو وحلناتو وتهدرا وعاقمناتو كتر خلقها مورال زباك هايو أنا بحكي تصفى ذهب كنتاتنا ونرد لنا انتهي زري كاجن حدا كابتي من يرترا بسفحك سر حلو زجبو مورال ناي هزبو مورال ناي سراويت عقم خام فلاتو نقدر سنة الله زبس حزب إيرترا وتهدرا وعقمنا إيرترا تبغى فلتو هي بلون كنبل خلينا فلا يبدأ جزء دما أبوشو زلون كاو العالي information زلوي مثلا نجد أبدأ جزء حزبي بزعبا زلو عقمي أي كتبا هنا كالي دروتنا حبريت الله يس أبي ارتفاع يوتسنيو عايزرجع حنيو قبل أي كلمة يوتسي بزوج زي حكى بزراب دي واتس سلو زخانة يكونن يواتسيو انتايجن رياضة لنا حدا جزء تزلو نجارات بتدقاقامي promoted كبر خلاله وكل وتهدروا عقم خايتر يوني خايزبال that's wrong actually وتهدروا عقم خا لومي زحبا وتهدروا عقم يلا أتعاقمنا أصوار كاي كون لومي زفلاليك أتعاقمنا أصوار كان أو وهدتنا سراويت كان وهدتنا استراتيجي خان دامبر أصوار كافليت أو ما يكون تفل اللي دمت هاي كلام ستايل وجهكم كون غلي راشيا انتاي كم زلوا every detail أمريكا تفلتها every أصوار ناي راشيا تبغي رنفلتوا يا أمريكا بزوان زي ترجعون له تحطوا أبوي كون نزلوا تحطوا نتزل لك أصوار بخميك كتكملوا تخيل أبوي ده اللي تفل اللي عندحر نتزل لك زي تريقين كاجنس عليها بفلايد مع بروباغندا بتعميم زي تكملوا زي ولا حنت زي بلو ولا حنت أصوار زي بلو حيلي زي اللي بقد ميخهم دحري لو ممنتهم سراويت بتعمي فنان دسمع هذا بفلايد كاخم بعد إثيوبيا كم ناي تعبيد سلازلهم زي حزبي يبلون كل حزبي زقت فزلو سراويت ولا حنت عقمي يبلون أصواراتنا تون أرجع يبلون كبلو خلو يسرح له من عتاتهم يسرح له مين بنت أرد من سيك خاص غها مطبل لك عقم خمزلو كتر يوقت كلا لك otherwise أتي مورال نايت سراويت كون كتنكفي خلي كم كلام هيكونن أبزوان زت من سيسي نايكالوت نايت علاتو يرون تلو زي زربات بقيركم كتر دواها تسفقبر نايت علاتو نجارات بساتلايت دي بتي في يريون تلو مسايلاتو دروناتو قلملاتو يريون تلو تي من سي مالتي تكواغا زغل عندحرناتو هذا يفلت كوين تاي قبركا قريفك خادمي this is very true سلازي الكوميونيكيشن كحيل خلالو أبرياء تكون النت مستزلنا كونتات أبي إثيوبيا زلوا من زي بلو من ميديا يزلوا دريا لنا إذا ميديا زد ما يرتوين ما يري ولو مخنياتو إثيوبيا ساتلايت سن دشاتن قلنا سلازلا اتفانات بال بالتلفزيون سلازي محلالف أبي يرترا دماز بس حسب دشيت كميز بال هاي كواليتي سلازخونه كريوه يقول يوم سلازي سلادري وزلوا نتنعتهم دايما فلات نايس على يوم قندريين تخينهم تاي كونيم مورالك تنكف خلي تبنسي كوينات تجميرو نحن حنت زي بالله مزيوم كن واقعين خلينا بالبنصارو كم زعينا فيديوهات ازوت هدراو عقمنا يرترا كرو خلو يسال لنا كن كلا خلينا عقم لنا تاريخ لنا تمكر لنا كبل سلازغل مورالنا تحفيلو نتزلو بدهوتات قطيمو نخسعرو زل علي حيل اللو سلازي اذا نقفا بريس قبروا فيديو ناي بحكي فتيانه كم زعينا فيديو دما حيلي ناي بوليتيكاوي حيل ميزان نؤز غير عاب حيلي ناي بوليتيكاوي حيل ميزان political power leverage بزو خاين بتي زي حبريتا نبغ مامسينالنا بملاتا فيديو امنك فابرس يوتيوب channel ناتهم كتريو تدخلوا ناي بحق تصبق سرحاتيو اي هوب خمزي عينت ندحر حجون زبلت سرحات كسرحو تسفا نقبر دسبل سرحات فيو هاي كواليتي ولاتي انت سرح كايون بزبلت كاميرا سيستم تقريبا دما سحب النتو يوسخ تزلك زبلت تكنولوجي ناي قرار حان تقريب كايو ادي تغير كايو دما زلك اصبابيك تقرب كلا لك ننبرول زلنا عالم ناي زمن كاميرا ناي زمن فيديو نيو سلازي صبوق يركها مسرح كلي ترفكا بتصبق مسرح دما عبي كومبليمنت نزوم نقفا بريس بتزغبرو زلو سرحات بخلون عبي ادنا قوتن كبرنا لني نايلو مارساب زخدي لايك مقبار سبورت مقبار تقفكم مهاب ناب كالوت كم زباصح مقبار كومنتي ناتكم دما اب كومنت سكشن قدفنا بالكو
مزات عم تدرفي قد فكمي أنا ندارو صنكو زمنن أنا ندارو زرقو حدن أنا يبل بسيكت مخون أنا يبل أنا الكافألو أنا يبل أنا الكافألو ورصيكالو أنا يبل أنا غتالو أنا يبل أنا مود حامط أنا يبل أتحقول منو دوز بلا أتحقول متكالو أنا والتح زي سكر حتوري بلهم ودي إري أنا يبل أنا دلاي سناي سخا سنف كويلو أنا يبل بزن كمبسا أنا انتلقى يبلون أبسا أنا يبل أنت حادل بي أنا يبل كلنا أتكعب أنا يبل كلنا أتكعب أنا يبل أنت حادل بي أنا يبل حادنتك يعبي أنا تلقى يبلون أبسا أنا يبل وزن كمبسا أنا تلك سيكون نتعنا زنق فتحي زغنعك خمقنا أنا يبل أنت خصصنا ويتقدلي أنت قويت فنا أنا تلك أيكون نتعنا زنق فتحي زغنعك خمقنا أنا يبل أنت خصصنا أنت إريتراوي سبب مرهاوي يبلون أبس قوزهم كمان نسا كعبي أنا بتحب أنت حدا لبي كلنا تكعبي يقولون أبس قواسي كمان بس أنت إريتراوي سبب مرحاوي يقولون أبس قواسي كمان بس